سلام كلهم حبرة كمي كان يخوم كمي لهم تسفى قبر كلهم سلام كله تلو نحري سمع على خينا حر صحف لمو كنصلينا لما أنتي كم زرعمو أب RST بزعبا حرك أب أبتي محبراوي هوتنا وي أما محبراوي بدو تزجات منازلو بفلاي ما عندي كاب إسرائيل ناب كندا ناب أمريكا ناب أوروبا مساعتها وي تم بحجة مزلهم سبات وي تم حدش زاتهم وي بزحلف عمل كل عمل زاتهم سبات زلوا بدو تزين ما زلوا شجرات ما كم تريوهم مالت بزح شجرات على مات لما عندي أدرس كنقورينا ويوم سبات ناب كندا مساعتها وي ما كاب إسرائيل كندا مساعتها sometimes يوم إسرائيل صلوات يوم وي كاري خبار سمعهم علىهم بزح نجارات مالتي سلمنتايزي اسمع له هنا نحر اسمع لهم بحر حد صحفوا لي بليز بزح حسابات أتهم لايف لهم نحر اسمع له هنا حد صحفوا لي أبكو أب شات أب تيك توك أب فيسبوك أب يوتيوب أب كل زلهم نحر اسمع له هنا حد صحفوا لي حد صحفوا لي بليز اسمع له هنا اوكي جد صبو يسمع له مالتي ميكروفون اوكي حدا سب تصحف اللي انت لغينو اوكي thank you Evan thank you so much دعمي مزجن thank you سلازي please share جوروهم سلمنتا يوم أب كندا زنبرو سبات وي كاب كندا وصاين عمت أب أمريكا ديو وي أوروبا ديو بزح جزء متشم أب إسرائيل زموس يحواتنا وي أب إسرائيل زنبرو سبات بزح جزء جيجا رديت وي جيجا عندها زار أربعة تسمعي خامالتي وحنت حرار جزء نإسرائيل كوصلاتيهم نإسرائيل كم زيوم زبل أزيو ما عليه زي بقولوا مررتات تسمعي خاماتيو أزيو ما عليه زي أوكي برو صريت أمثالي بصراحة اوكي سو سلازي حطوا لكم امورات عنكينا اي ثينك كباب 10 سبات لهم بليز تخيلكم نا بزحات سبات مثلا كباصح نحر شير غيركم وزمدب صبو نيرو بزحات سبات كا كريون كسمعون كا يخلو بفلاي دما تي علامه نايزي مدب لو معنت انتايو مي 1 سكند مو زي اخ اريامو 1 سكند هاوني اوكي اوكي جرم سو ثانك يو كلهم تيوم ابشات تصحفوا صنعهم سو حدا كابتي بدو خينو زلو كلهم مچم يغاطموكمي وي كاب اسرائيل نحر نيركم كينكم وي كاب اسرائيل زمصهم نحر كينكم بعبي خاتم حجت مزلهم سبات اگداسي ازيا فيديو نعهم نمنتاي ام محبراوي هيوت وي ما محبراوي هيوت ناتنا بزح غونصات وي ما بزح زي زربلهم بزح نغرات تريخا جيغاتات مالتيو او زمنا اسرائيل زمصكو طعنا يبلوم زمنا اسرائيل كم زيوم طغلالا ماليا زي بلو سمناي زيوم كاب اسرائيل زمصو غنينو كساب سماي بصح مالتيو عندهم زمنا اسرائيل دمصو خاب زعد خا نزمنا زعد خا كلا زمنا زعد كوب زعد صنح كان دقوساتمكو كم زي سمعونم كم زي يغبرون بقى نفسهم فرحت رايم زتولكا غدز بلو خا كاب اسرائيل زمصو خا كليمز غبرولو مالتي I think صبو ارأي خون امن زخلتيو مناتو اب اسرائيل 4 عامت قميت لهو اب كندا 9 عامت قميت لهم ስለዚህ ናይ ክልቲኡ ማሕበረሰብ ስነ ልቦና ኣለኒ ኢለ ኣምን ማለት እዩ ምክንያቱ እንድሕር ነዚ ነገር እዚ ክትርዶ ኣብዚ ሓስበል ኩሉ ዘይጫነቀኒ ምክንያቱ ሓራር ግዜ ፅቡቅ ይዛረብ ፀንሕ ሞ ሰባት ምሳይ ይዕልሉ ከም ገለ ክብል ሽዑ የስ ኣብ እስራኤል ከለኹ ከምዚ ምስ በልኩም ኣብ እስራኤል ነርካ ስኻ ይብሉ ይስንብዱ ማለት እዩ ሽዑ ሓቶም ስለምንታይ ዳ ሰንቢድካ ገለ ይምሽብሎ ኖ ኣይ ዶንት ኖ ትሚልና እምበር ገለ ምን ኣብኡ ነበርካ ኣይትመስልኒ ኢኻ ወይ ኣብ እስራኤል ዝነበሩ ሰባት ሕብሪ ኣለዎም ዲ ወይ መልክዕ ኣለዎም ዲ ትብልሞ شعور زمصلك ባህሪያት አለው ማለት ኦ ውዕያቶም ዶ ከምዚዮም ዶ ገለመ ሶ ዕላማ ናይ ዝመደብ ሎማ አንቲ ንምንታይ ኸ ማእከለ እዚ ላይፍ ወፂኻ ብዛዕባ ዝትዛረብ ኣለካ እንትልኩን ሓንቲ ሪዝን ማናቱ ስነ ልቦና ናይ እስራኤል ዝነበሩ ሰባት ከመይ ከም ዝመስልን ስነ ልቦና ናይ ዛብ ዝዓዲ ዘለውን ከመይ ከም ዝኾነን ከረድእ ስለ ዝደለኹ ጥራይ ማለት እዩ
ስለዚ ኣነ ከዓ ከም ኣብ እስራኤል ዝነበርኩ ከም ኣብዛ ዓዲ ከዓ ደሓን ዝኾንኩ ዝተቐመጥኩ ኣቲንክ ንክልቲኡ ማሕበረሰብ ሪፕሬዘንት ክገብር ወይ ድማ ክውክል ይኽእል እየ ስለ ዝኣምን እየ ነዚኣ መደብ ክሰርዕ ኢለ ኣቢለ ማለት እዩ ሶፋር ፅቡቅ ኣሎ ፅቡቅ ስማዕ ኣሎ ንሕር ፅቡቅ ስማዕ ኣሎ ኮይኑ ንሕር ፅቡቅ ኣሎ ኮይኑ ፕሊዝ ሓንቲ ደቐ ወሲድኩም ናብ ኩሉ ሰብ ሸር ግበርዎ ቢካዝ ብዙሓት ኣብ ማሕበራዊ ሂወትና ብዙሕ ሽግራት ስለ ዘገጥም ክጋጥመና ይሪኦ ሰብ ዘለኹ ብፍላይ ኣብቲ ኢንተግሬት ናይ ምግባር ናይ ምሕባር ሓቢርካ ንኸይንሰርሕ ኣብቲ ደቂ ብእስራኤል ዝመፁ ቆልዑት ቀልጢፎም ናብ ትምህርቲ ኣትዮም ኣብ ትምህርቲ ዘጋጥሞም ዘሎ ብድሆታት ቀሊል ኣይኮነን ብሰንኪ ናይ ቋንቋ ድዩ ብሰንኪ በቲ ዝነበሮም ኣነባብራ ድዩ ብሰንኪ ብዙሕ ነገራት ኮታሲ ብዙሕ ቻሌንጅ የጋጥሞም ኣሎ ማለት እዩ እዚኦም ከዓ ፈቲና ፀሊና ደቅና እዮም መወዳእታ ደቅና እዮም ብሓደ ካብ እስራኤል ዝመፅእ ብዘይገድስ ደጋፊ ድዩ ተቃዋማሊ ብዘይገድስ ካብ ዝመፀ ይምፃእ ብዝኾነ ይኹን ኤርትራዊ ክሳብ ዝኾነ ደቅና እዮም ማለት እዩ ስለዚ ናብዚ ዓዲ ምስ መፁ ስለምንታይ ተፈላለየ ዝኾን ዘሎ ስለምንታይ ሓቢርና ስለ ዘይንኽእል ንኣብነት ሓደ ገንዘብ ንሕርዙ ሓደ ፍልጠት ንሕርዙ ሓደ ልቦና ንሕርዙ ሓደ ተመክሮ ንሕርዙ ናይ ኩላትና ኣብ ሓደ ምፅኻስ ከመይ ጌርና ክንዓቢ ከም ንኽእል ከም ማሕበረሰብ ንምባል ኣብ ክንዲ እናተወጀን እዚኦም ናይ እስራኤል ከምዚኦም ክላ እዚኦም ናይ ካናዳ ከምዚኦም እዚኦም ናይ ኣሜሪካ ከምዚኦም እዚኦም ናይ ኣውሮጳ ደቂ ሰሜን ዝበልዑ እዚኦም ናይ እስራኤል ፅላት እዮም ኣብ ከምዚ እናተባሃለ ኣብ ክንዲ ኣብ ሓሸወ ይንኣቱ እቲ ስነ ልቦና እስኪ ስለምንታይ ናይ እስራኤላውያን ዝመፁ ሰባት ካብ እስራኤል ዝመፁ ሰባት ከምዚ ንሕና ንሪኦ ዘለና ዘይርዩ ዘለዉ እቶም ካብ እስራኤል ዝመፁኹም ከዓ ስለምንታይ እዮም ኣብ ካናዳ ዘለውስ ከምዚ ናትና ተሓስባ ዘይብሎም ኢልና መታ ንክትሓስቡን ንክትርድኡን እቲ ዕላማ ማለት ስለዚ ፕሊዝ በጃኹም ሓንቲ ደቀውሰሉ ናብ ኩሉ ሰባት ሸር ግበርዋ እቶም ላይክ ትገብሩ እቶም ታፕታፕ ትገብሩ ኣብ ቲክቶክ ታፕታፕ ግበሩ እንደን ብዙሓት ሰባት መታን ብሓንሳብ ኮይኖም ምሳና ክካተተሉ ማለት እዩ ኦኬ So thank you so much እቶም ኩለኹም ላይክ ትገብሩ ዘለኹም እቶም ፎሎ ትገብሩ ዘለኹም እቶም ታፕታፕ ትገብሩ ዘለኹም እቶም ናብ ኩሉ ንኽባፅሓ ሸር ትገብሩ ዘለኹም ብጣዕሚ ነመስግን ማለት እዩ so ቀዳማይ ካብ እስራኤል ዝመፁ ሕማት ኣይኮኑ ገለ ይኮኑ ክርድኦ ክንክእል ዘለና ነገራት ኣሎ ማለት እዩ መቸም ኣብ እስራኤል ዝነበረ ናብዚ ሕጂ ናብ ካናዳ ዝመፅእ ወይ ድማ ናብ ኣውሮጳ ናብ ዝኾነ ቦታ ሎማዓንቲ ዝወፅእ ሚኒማም 10 ዓመትን ልዕሊኡን ዝገበረ እዩ ምክንያቱ መወዳእታ ኣይሪመምበር ኣነ ዝኣትክሉ ኣብ እስራኤል ወርሒ 12 ወይ 11 መወዳእታ ይኣትየ ማለት እዩ ወርሒ 12 ወፂ ካብ ካምፕ ማለት እዩ ካብኡ 6 ወርሒ ፀኒሑ ተዓፅዩ ማለት እዩ ስለዚ ወርሒ 12 መፋረቕ ዳርጋ ካምፕ ናብ እስራኤል ዝኣተወ ሰብ ድሕሪኡ ኣይነበረን ማለት እዩ እንድሕር ካብ ወርሒ 2 መወዳእታ እንድሕር ተዓፅዩ ካብ 2012 እንድሕር ተዓፅዩ ካብ 2012 ክሳብ ሎማዓንቲ ንኢሉ 13 ዓመት ሚኒማም ካብ እስራኤል ዝመፅ ናብዚ 13 ዓመት ኣብ እስራኤል ዝተቐመጠ እዩ ሚኒማም ብለኩም ነው ኤቭሪዋን ዝኾነ ይኹን ካብ እስራኤል ዝመፅእ 10 ዓመት እዩ ሽዑ እንድሕር ተመርዒዩ ብርግፅ ቆልዓ ወሊዱ መፅኡ እንድሕር ወሊዱ ሽዑ ጓል 13 ዓመት ወዲ 13 ዓመት ሒዙ መፅኡ ነው ማለት እዩ which ኣብ ስደት ዝተወለደ ባህሪ ናይ እስራኤላውያን ዘለዎ ባህሪ ኣነባብራ ናይ እስራኤል ዝሓዘ ማለት እዩ ሕጂ ተቐዳማይ ክንርድኦ ዝግባአና 13 ዓመት ፕላስ ገለ ሰባት ኣለዉ 2010 ዝኣተው 2010 ዝኣተው ድማ 15 ዓመትን ልዕሊኡን ዝገበረ እዩ 2009 ዝኣተው 16 ዓመት ዝገበሩ 16 ዓመት ማለት ዕድመ ናይ ሓደ ጎበዝ ማለት እዩ ላይክ ሓደ መንእሰይ በፅሒ ዝበፅሓሉ ግዜ 16 ዓመት ቀሊል ዕድመሲ ኣይኮነን ማለት እዩ ስለዚ እሱ ንሕር ኮይኑ ኣብ 16 ዓመት እንታይ ክፍጠር ከም ዝኽእል መቸም ኣይትዝንግዕዎን ኢኹም ኣብ 16 ዓመት ወይ ኣብ 15 ዓመት ሓደ ወዲ ሰብ ኮምፕሊትሊ ካብቲ ትፈልጡ ዝነበርካ ፊዚካሊ ሜንታሊ ኣተሓሳስባ ድዩ ኣቃውማ ድዩ ኩሉ ነገራት እዩ ዝቕየር ማለት እዩ 15 ዓመት ማለት ሓደ ሰብ ተመርዒዩ ወሊዱ ወደ 10 ዓመት ወደ 12 ዓመት ወደ 12 ዓመት 13 ዓመት ክበፅሓሉ ዝኽእል እዩ ማለት እዩ ሶ ክንዲዚ ዕድመ ኣብ እስራኤል ንሕራትዮም ክርድኦ ዘለና ነገራት ኣሎ ስለዚ ቀዳማይ እቲ ግዜ ልዕሊ 13 ዓመትን ልዕሊኡን ዝገበረ እዩ ካብ እስራኤል ኣብ ሰዓት እዚ ዝመፅእ ዘሎ ማለት እዩ ዓመት ዝመፁኻ ከምኡ 10 ዓመት ገለ ዝገበሩ ማለት እዩ ቀዳማይ ክርድኦ ዘለና እስራኤል ክኣቱ ከሎ ሓደ ሰብ ብኸመይ ድኣቱ መቸም ብእስራኤል ክኣቱ ከሎ ብነፋሪት ግብሪ እስራኤል ዝኣተወ ወላ ሓደ እንኮ ፍጡር የለን ትበልና ምግናን ኣይኮነን ማለት እዩ 99.9 ምናልባት ሓደ ክልተ ሰባት ክህሉ ይኽእሉ ብገለገለ ሰሊኾም ዓደኖ ወይ በገለ ትምህርቲ ዶም ወይ በገለ ኢሎም ዝመፁ ኩሉ ይኽእሉ እዮም ባት 99.9% 99 ግን ኩሉ ሰብ ካብ ሱዳን ተበጊሱ ንግብፂ ኣቱ ካብ ግብፂ ሰሃራ ካብ ሰሃራ ብሰሃራ ገይሩ ናብ ብሲናይ ገይሩ ናብ እስራኤል ኣቱ ማለት እስራኤል ኣቱ ወይ ድማ ብሊብያ ገይሩ ናብ ሰሃራ ገይሩ ናብ ሲናይ ገይሩ ናብ እስራኤል ኣቱ በዚን ዝኣቱ ሕጂ ኣብ መንገዲ እንታይ ዘጋጥም ትልኩኒ መንገዲ ሰሃራ ዘይፈለጠ ይፍለጦ ብካላሽና ተሳሓትካ ነዳድ ማይሲ ፅሩይ ማይ ተሰትኒ እንታይ ዝገብሩሉ ረሻዳ መስልኩም ነቲ ማይ ተሰትየሉሲ እንታይ ይገብሩሉ በንዚን ይገብሩሉ ምክንያቱ እንታይ ብዙሕ ማይ መታን ካይትሰቲ ኦኬ ማይ ነስተናኻ ኦኬ ስለዚ በንዚን ይገብሩሉ ንምንታይ በንዚን ይገብሩሉ መስልኩም ብዙሕ ማይ ካይትሰቲ እዚኣ ማይ ሽዑ ጥዑም ኣቢልካ ክትገድፋ
تيتموت نيخا أثر كيس كسر زلها بزح خيس تقع بنزين سزلو بنزين ستي تقلنها أوكي فيل ستي تقلنها فيل ستي سبيلا بنزين سك ستي سبيلا نفتح ستي سبيلا سلازي بنزين جيروم يملؤوا مالتي نمتايزي أما قد تبل حجي بخمسة حلف مجمرتها خب سودانوين أب سودانوين مكرها يبلوها كاب سودان مسكتك رشايد له كاب رشايد مسكتك جبساين له كاب جبساين كا إسرائيلوين أبتنا قرارو دو انداغله ملدو أو نابشكوتو دو كاب يقبل خماتي سو نمنتا حجي ديبلي أتي خمس زاروكم زلكم سيكم سنربونا تبدون نحكين كاسب كابي كم نمسأ بين كم نمسأ إن حتى ردي خايو قليل مسؤول ديل كتجبر كتزارب أوكي كم زلوا مات إذا خمس زلوا أب ناتج أما يتخذ زارب يقلل كاي ماتي إن حر كابي مسؤول كم مسؤول بين مسؤول أبي مسؤول إن حر زي فرد كاجد والنخت فردو قليل زخون حقيرو صباح لنا على سفر صبون حر لنا بليس صحفوا لي صباح له بلني صبون تلخين صباح لكم صحفوا لي بليس مثلا قصر مدبي صب غيره ماتي كارسنا خلنا صب مغرنا مدبنا حقير ماتي سلازي اتينا سهرا ما ازيو باጨኳን ዝኸነ ማዕልያ ዘይብሉ መስገደል ዘሎ ማዕልያ ዘይብሉ ማህረምቲ ማዕልያ ዘይብሉ ጭኳና ማዕልያ ዘይብሉ ዓመጽ ማዕልያ ዘይብሉ ማህሰይቲ ማዕልያ ዘይብሉ ስነ አምራዊ ኩናት ሰጌርካ ኢኻ ትመጽእ ተኣቱና ብእስራኤል ኦኬ እዚኦም ኣብዚ ዓዲ ትነብሩ ሕጂ ኣብ ካናዳ ወይ ኣብ ኣሜሪካ ኣውሮጳ ትነብሩ ነዚ ክትርድኡሎም ነዚ ክንርዳኣሎም ወይ ክትርድኡልና ወይ ክትርድኡሎም ኣለኩም ማለት እዩ ምክንያቱ ንምንታይ እንተልኩምኒ ቢካዝ ስለምንታይ እንተልኩምኒ እዚ ነገር እዚ እንድሕር ዘይተረዲእካሉ ምስ መን ትዛረብ ኣለካ ይትፈልጥን ኢኻ ሓደ ሰብ ካበይ ከም ንመፅእ እንድሕር ዘይፈሊጥካ እንታይ ዓይነት ኢልካ ክትዛረቦ ትኽእል ምክንያቱ ብምንታይ ኢኻ ክትራዳዳ ክትኽእል ክትራዳዳ እንድሕር ኮንካ ካበየናይ በየናይ ስነ ልቦና ሒዙ ከም ዝመፅእ ክትርዳእ ቀዳማይ ኣገዳሲ እዩ ስለዚ ብከምዚ ዓይነት መስገደላት ብከምዚ ዓይነት ብኣዝዩ ኣጨኳኒ ሳምታይምስ ኣነ ሪመምበር መጀመርታ ካናዳ ዝመፃኽሉ ስቶሪ ዝመፃኽሉ ዝኣተኽሉ ንእስራኤል ምስ ነገርኳ እታ መምህር በኺያ ኦኬ ኣንድሪያ ትበሃል መምህር ነራ ሽሩ ክራይ ገይራ በቃ like እዚ ኣብ ሙቪ ጥራይና ንሪኦ ኢላትኒ ማለት እዩ ሕጂ ንዓይ ንዓኹም ከም ኤርትራውያን ክላ ኖርማል እንዲ ዝትብለን ትኸውን ትኽእል ኢኻ ባት ኖርማል ኣይኮነን ወዲ ሓወይ ስኖት ኖርማል ስኖ ኖርማል እዚ ናቱ ዝኸኣለ ትራማ ኣለዎ ናቱ ዝኸኣለ ትራማ ኣለዎ ኣብ ቅድሚኻ ሰብ ክርስቲያን ኣብ ቅድሚኻ ጓል ክትዕመፅ ኣብ ቅድሚኻ ብበትሪ ክረብ ኣብ ቅድሚኻ ብማኪና ፅዓይኑ ኸይድ ቀሊል ዘይኮነ ትራማ እዩ ዝኣቱ ማለት እዚ ሕጂ ገለ ሰብ ነቲ ትራማ የውፅኦ ገለ ሰብ ግን እቲ ትራማ ተሰኪሞ እዩ ዝኣቱ ንእስራኤል ኣብ እስራኤል ክእቶም ስበልካ I remember እስራኤል እቶም ስበልካ መብዛሕትኦም መቸም 99 ሚሊ ናብ ሽኮቲ ወይ ናምታይ ናጨራራ ናብ ሽኮቲ ዝበሃል ቦታ ኣባ ቀበሉካ ካብኣ ተቐቢሎም ናብቲ ካምፕ እትኻ ኣብቲ ካምፕ ሰሙን ክተሰሙን ሰለስተ ሰሙን ወይ ወርሒ ዲፔንደንት ናይ ጥዕና ቸክ ትገብር ናይ HIV TV ገለመለ ከይህልወካ ጥዕናኻ ሜዲካል ጌርካ ፅቡቅ ጥዕና እንተለካ ተኣቱ TV ወይ ገለመለ ተለካ ኣብኡ ፀንሕ ክትሕከም ማለት እዩ ሕጂ ካብኡ ሰዓትካ እንታይ ይገጥመካ ካብኡ ሰዓትካ እስራኤል ኣምፃ ኣቢሎም ንዓይ I remember like ዓቢ ሞል ከም ዝናብነትና ሜትሮታውን ዘሎ ሞል ኣብ BC ወይ ከም ዝና ኤድመንተን ሞል ዘሎ ዓቢ ሞል ወይ ኣብ ቶሮንቶ ዘሎ ዓቢ ሞል ወይ ኣብ ኣሜሪካ ዘሎ ዓበይቲ ሞላት ኣምፃ ኣቢሎም ብማኪና ግብር ኣቢሎም ኣብቲ ሞል ይድርብዩኻ ገንዘብ የብልካ ፍልጠት የብልካ ገለ የብልካ you have no idea እስራኤል ዝበሃል እንታይ ትፈልጦ ገለ ትፈልጦ ሕጂ ካብ ኣብ ኤርትራ ክትመፅእ ከለካ እንድሕር ብፍላይ ቤተክርስትያን ገለ ቁርቶ ተማርካንካ እስራኤል ቅዱስ ቦታ እዩ እስራኤል ከምዚ እዩ በቃ you think እስራኤል እቶም ሰልካሲ በቃ ኩሉ ነገር ሰላም ይመስለካ በአንጻር ግን ህዝቢ እስራኤል ገለመለ ተቐባሊ ጋሻ ገለመለ ገለ ህዝቢ ይኮነን like ከም ኩሉ ዓለም ማለት እዩ ማለት መንግስቲ ስለዝኽዕበካ ወይ ኣኽብሮት ስለዘይህበካ እቲ ህዝቢ እውን ይፈርሕ ኣኽብሮት ክበካ ማለት ስለዚ እቶም ሰልካ ኣይ ዝከረኒ ከባቢ I think 3-4 መዓልቲ ኾን ኣብ ናስዓሪ ዝበሃል ኣሎ ኣብ ደቂሰ ምና ዝቕበለ ሰብ ሲነ ቴሌፎን የብለይ ቋንቋ የፈልጥ ገንዘብ የብለይ ወይ ሓንቲ የብለይ ካብ ሰሃራ ከመፂኻ ከመይ ገርካ ገንዘብ ይብልካ ገለ ይብልካ ደን ኣብኡ 3 መዓልቲ ደቂስና ድሕሪኡ ካብኡ ናበይ ትኸይድ ካብኡ መገድኻ ትፍትሽ ዓርኪ ሓዊ መዘና ወተሓቦ ወዲ ቤተሰብ ተረኺብካ ኣልዕሎም ወዝኻ ስራሕ ፍትሽልካ ስራሕ ትጀምር ርኦ ቋንቋ የለን ክሳብ ሕጂ ስራሕቲኻ መብዛሕትኡ ሰብ ትተዎ 900 ኣብ እስራኤል ዝነበረ ሰብ እንታይ ዝገብር like ክልተ ስራሕ እንተፈቲኑ ዳርጋ ገሊኡ 10 ዓመት 11 ዓመት ኣብ እስራኤል ጥራይ ዘይከን ዝቕመጥ ኣብ ሓንቲ ስራሕ ይሰርሕ ሕጂ limited ዝኾነ opportunity ዘሎ ሰብ ከም ደላይካ እንዲ ዝብል ግን ኣይኮነን ከም ደላይካ ግን ኣይኮነን ምክንያቱ ሰብ ከም ደላይ ንሕር ኮይኑ ብሞይኡ ብዝተምሃሮ ብዓውዱ ወይ ከይዱ ኮሌጅ ከም ደላይ ተማሂሩ ከብል ንሕር ዝኸውን ኮይኑ ፅቡቅ ነይሩ ግን ከምኡ ይኮነን ኣብ እስራኤል ሸፍ ኣቶ ሓደ ሓፃቢ ከይኑ ጅምር ድሕሪ ካብኡ ናብ ሸፍ ጅምር ኣብታ ሸፍ ከይኑ 10 ዓመት 15 ዓመት ኣብ ሓንቲ ሬስቶራንት 4 ካብኣ ሰሪሕ መፅእ ገለ ሰባት ከዓ ኣብ 4-5 ወላ 10 እውን ዝበፅሕሉ ማለት ኣብ 10 ዓመት ኣብ 10 ስራሕ ዝበፅሕሉ ግን ማጆሪቲ ወይ ድማ መብዛሕትኡ ሰብ ክትሓኒ ሓራሲትካ ኣብ ክንደይ ስራሕ ኣብ እስራኤል ሰሪሕካ እንተልካ 4 ስራሕ ማን ዝበፅሕ ኣዝዩ ውሕድ እዩ ማለት እዩ ገሊኦም ሰባት ኣለዉ ሓደ ዝረኽቦም በቃ ኣብ ከምዚ ኣብ ተልኣቢብ ኣብ ሓንቲ ሼፍ ናይ ሓንቲ ሬስቶራንት ምስ ኮንኩ ኣብኣ ወዲ እያ ዝብሉ ሰባት ኣለዉ ማለት እዩ ሕጂ
እዚንውን ንባዕሉ ትራማ ኣለዎ ኣብ ሓንቲ ስራሕ 10 ዓመት ፀንሐ ኣለኻ ወል unless ከምዚ በቃ ብልብኻ ተሃንጢኻ ትገብሮ እንተዘይኮይኑ ነብሱ ድኻለ እንታይ ኣሎ ትራማ ኣለዎ ዝኻ ማለት እዩ ኦኬ እዚ ክንርድኦ ኣለኹ ክንከል ኣለና ማለት እዩ ስለዚ ምስኣተኻ ናብኡ ናብ ስራሕ ኢልና ኣለና ኣብ ናብራ ወረቐት ፀገም ኣለካ ኦኬ ሓደ ካብቲ ዓበየ ሽግር ሽዑ ናይ ወረቐት ፀገም ኣሎ ናይ ወረቐት ምክልባታት ኣሎ ምግፋፍ ዶ ገለመለ እዚ ነብሱ ድኻለ ኣብቲ ስደተኛ ዝኸፍአ ስደት ይገብረሉ ማለት እዩ እዚ ኩሉ ዝገልፁ ዘለኹ ንኽትርድኦ ንሕክንካ ሓደ ሰብ ኣደራዕ ኣብ ውሽጡ ዘሎ ኣደራዕ ትፈልጦ ትክእል ኣለካ እንታይ ዓይነት ተሰኪሙ ኸይድ ከም ዘሎ ናይ እስራኤል ዝመፁ ሰባት ኣሕዋትናሲ ወይ ካብኡ ዝሓለፍና ዝመፃናሲ ማዕለያ ዘይብሉ ኣደራዕ ከም ዝሓለፍና ማለት እዩ ገለ ነዚ ኣደራዕ ብምሉእ ዝገልፅ ከወሳሕ ፈጅን ብሕጂ ዝገልፆን ነዚ ትራውማታይዝ ዝኾንዎ ይነዋት I was traumatized ነዚ ነገር ዝኸውፅኦ ኢሎም ኣውፂኦም ገዲፎሞ ዝመፁ ኣለዉ ወይ ምስ መፅሉ ዓዲ ይነዋት ካልም ክኸውን እየ ክረጋጋየ መንፈሰይ ክረጋጋየ ኩሉ ዘለኒ ከውድቐ ድሕሪኡ ክሰርሕ ዝብል ሰባት ኣለዉ ገለ ሰባት ከዓ ስቲል ንዕኡ ተሰኪሞም ዝኸድሉ ማለት ስለዚ ኣብ ስራሕ ብዙሕ ምድያን ኣሎ ብዙሕ ዲስክሪሚኔሽን ኣሎ ከም ድላይካ ፕሮሞሽን የለን ናብ ዝለዓለ ደረጃ ትበፅሕ ትምህርቲ ክትመሃር ትምህርቲ ኣይሕሰብን እዩ like I mean 90% of the time ሕጂ ሓደ ክልተ ክመሃሩ ዕድል ረኺቦም ክኾኑ ይኽእሉ እዮም ግን ዝበዝሕ ሚእታዊት ትምህርቲ ከይደ ኮሌጅ ኣብ እስራኤል ቋንቋ እስራኤል ከይደ ተማሂረ ዝብለካ ሰብ የለን ኣሎ የለን ኣይኮነን ትሕቶ ግን ዝኸደ ሰብ የለን ኖ ማተር ዋት ብዝኾነ ምክንያታት ዝኸደ የለን ኢንፋክት ዘዘምፅኦ ገንዘብ ናበይ ዝኸይድ እቲ ገንዘብ ኣውሮፓ ክልተ ሰባት ይሕልፉ ሰለስተ ሰባት ንኣውሮፓ ንካናዳ ክመፅእ 10-20 ዶላር ናብ ኣሜሪካ ክኸይድ ናብ ገለ ዝኸዱ ኣሕዋቱ ናብ ደቂ ሓቡኡ ኣብ ኤርትራ ገዛ ክሰርሕ ማልያ ዘይብሉ ገንዘብ ከዓ ካብ ጅቡኡ ተጓሓጊጉ ካብ ባንኩ ናበይ ከይዱ ኩሉ ናብ ኤርትራን ናብ ካልእ ስደተኛታት ኣሕዋቱን ናብ ኩሎም ከይዱ ማለት እዩ ስለዚ አንድ ሕቆ ኮይኑ በዚ ናብራ እናኸበዶ በዚ ህይወቱ ትራውማታይዝ እናኾነ በዚ ሰሃራን ባሕርን ሓሊፉ መፅኡ እገን ከይኣኽሉ ገንዘብ ንኸይሕዙን ኩሉ ተፀባይ ናብኡ ስለ ዝኾነ ንኩሉ ሰብ ንኸውፅእ ዳርጋ ድሕሪ ተሪፉ ማለት እዩ ድሕሪ እሱ እውን ጥራይ ኣይኮነን እሱ ጥራይ ኣይኮነን ኣብ ስራሕ ከም ዝደላይካ ኢልና ኣለና ኣብ ስራሕ ገሊፅና ኣለና ኣብ ትምህርቲ ከም ድላይካ ትምህርቲ የለን ተማሂሩ ሓደ ሰብ ከም ድላይ ክማሃር ከም ድላይ ከም ዝገበረ ዝብል ሰብ ኣዝዩ ውሑድ እዩ like impossible ከቢድ እዩ ቀሊል ዘይኮነ ማለት እዩ ስለዚ ናይ ስራሕ እውን ሽግራት ኣሎ ማለት እዩ ናይ ስራሕ ሽግራት ክህልዎ ስራሕ ትስእን ማለት ኣይኮነን ስራሕ ትረክብ ኢኻ ግን በቲ ስኻ ትደልዮ ሞያ መምህር ኮንካ ዲኻ ተገልግል ኣብ ዳክተር ነርስ ኮንካ ዲኻ ትመሃር እዚ ካርፔንተር ኮንካ ዲኻ ከምኡ ድበሃል የለን 99 ዝሰርሖ ሰብ ስራሕ ፍሉጥ እዩ ኩሉ መብዛሕትኡ ኣብ ሓደ ዓይነት ብተመክሮ ዘጥርዮ እምበር ከይዱ ትምህርቲ ይነዋት ኣነ ኣይደልን እዩ ዘ ንኣብነት ኣብ ካናዳ ማዓንቱ ዝኾነ ብዚ ይነዋት I don't want the financial industry ክሰርሕ ኣይደልን እንተለ ኖርማል መካኒክ ወዲኤ መጀመርታ ዝዓድ መፅእ መካኒክ ተማሂረ ድሕሪኡ ይነዋት ኣይደልን መካኒክ ለገዲፍዮ ናብ ፀረት ናተይ ካምፓኒ ፈጢረ ድሕሪኡ ኣይደልን የለ መይሳም ሓድሽ ፋይናንሻል ኢንዱስትሪ ተማሂረ ኣብ ፋይናንሻል ኢንዱስትሪ ኣብ ኢንቨስትመንትን ኣብ ኢንሹራንስን ካልእ ምስ ፋይናንስ ዝተሓዝ ነገራትን ይሰርሕ ኣለኹ ስለዚ ኦፕሽን ኣለኒ ናተይ ሕምቀት ዘይከንስ ምርጫታት ኣብ ቦት ኢን ፕሌስ እዩ ማለት እዩ ሶ ናይ ዝመፅሉ ጎደና ኣዝዩ ከቢድ ናብራ ምዃኑ ካልኣይ ናይ ባንክ ሲስተም 99 ካብ ሚእቲ ገንዘብ ኣብ እስራኤል ኩሉ ሰብ 10 ዝኽፈል ኣረን ሕጂ ተቐይሩ ኣይ ሪመምበር ኣብ ከለኹ 10 ዝኽፈል 10 ይኽፈል 9 ለይቲ ተኣቱ ናብ ባንክኻ ኣብ ባንክኻ ቂው ትብለካ ህንደያ ሸሓት ኣላ ክሬዲት ካርድ ዝበሃል ዘለዎ ሰብ የለን ኣዝዩ ውሑድ ክሬዲት ካርድ ዝፈልጥ ሰብ ማለት እዩ ብዛዕባ ኦንላይን ባንኪንግ ብዛዕባ ካልእ ነገራትን ብዙሕ ነገራት ኣይኮነን መብዛሕትኡ ኮና ብካሽ ዝጥቀም ናይ ወርሓዊ ቢል ዶ ገለመለ ዝበሃል ነገር ናይ ኢንተርኔት ወርሓዊ ዶ ናይ ዋይፋይ ወርሓዊ ዶ ናይ ቢሲ ሃይድሮ ወይ ድማ ናይ ኤሌክትሪክሲቲ ወርሓዊ ናይ ሞርጌጅ ዝበሃል ነገር የለን ላይክ ክሬዲት ካርድ ወርሓዊ ዝበሃል ነገር የለን ሲስተም ኢዝ ኮምፕሊትሊ ኩሉ ካይንድ ኦፍ ከም ናይ ኤርትራ ትበና ምግናን ኣይኮነ ካሽ እዩ ከም ናይ ኣፍሪቃ እዩ ካሽ ክትጥቀም መብዛሕትኡ እንካን ሃባኒ መብዛሕትኡ እንካን ሃባኒ ሕጂ ኣብ ባንኪ ቱማች ብዛዕባ ባንኪ ሲስተም ዝፈልጠሉ ነገር የለን ስለዚ እቲ ናይ ባንኪ ሲስተም ቀሊል እዩ ነይሩ ኣብ ማለት እዩ ሳልሳይ ዋሕዲ ደቂ ኣንስትዮን ደቂ ተባዕትዮን እውን ማች ኣይገበሩን ኣብኡ ዋሕዲ ደቂ ኣንስትዮ እውን ኣሎ ማለት እዩ መብዛሕትኡ እንተ ደቂ ኣንስትዮ ዘለዋ ኣብኡ ሲንግላ ዝነበራ ገለታት ማች ኣይገበሩን እዮም ማለት እዩ መብዛሕትኡ ሕጂ ሜቢ ሓደ ወዲ ካብ 10 ዋልድ መሪፁ ከንን ክምርዖ ዝኽእል ዳርጋ ለሚትድ ኣለዎ እውን ማለት እዩ ስለዚ እቲ ዋሕዲ ሰብ ዝነበረ ከም ንኣብነት ኣብ ካናዳ ዋሕዲ ክህሉ ክእል እዩ ወይ ዘይምርኻብ ክኸውን ክእል ግን መሪፅ ኣቢሉ ከይዱ ሓደ ሰብ ዩጋንዳ ከይዱ ኢትዮጵያ ከይዱ ሱዳን ከይዱ ክምርዖ ክእል እዩ which ሓደ ከም መፍትሒ ማለት እዩ ኣብኡ ግን ካቴና ባኣ ዘለዋ ጥራይ ማለት እንድሕር ዘይፈቲኻ ፀሊኻሲ ካብ እኔ ክትምርዖ ሕጂ 13 ዓመት 14 15 ዝገበረ ሰብ ክምርዖ እንድሕር ደሊስ ፈቲ ፀሊስ ካቴና ባኣ ዘለዎ ክምርዖ ማለት ስለዚ ኣብ ነሰይ ንፉዓት የለዋን ኣዝየን ንፉዓት ኣዝየን ዓበይቲ ኣዝየን ለባማት ኣሕዋትና ኣለዋ ንሰን እውን ደሰይ ምኮኹም እኳ ስለዚ ጓሎም ወዶም እቲ ሊሚትድ እዩ ኦፕሽንሲ ሊሚትድ እዩ ዘለካ ማለት እዩ ሳልሳይ ናይ ትምህርቲ ቆልዑት ማለት እዩ ናይ ትምህርቲ ቆልዑት እውን ከምቲ ዝድለ እውን የለን ማለት እዩ ናይ ትምህርቲ ቆልዑት
كم دلائي حارسب كم مهار دقو نبز دلائي خوزن قانقا بحالو كم هنن من هذا 10 4 سلسر مبزحتي قلعون تزرله تمرتون اي ركب انت ولا مغنا نايكون ان فاكت مبزحتي ابديكر ويدما افغان يبحال بناي ابرايست قانقا ابرايست افغان ويدما ابديكر يزوع حجي ازون بعلو كبير قليل يكون 4 ولا 5 وحي توليدو من مبزحت انت حجي عاد مس مصا قلقل 5 رال زمصو كلاينت لوني زاربو حجي با نايزا عاد دا ودي عمت مولو اندخ تعرف مزدقخا قال ملي بلو خمات فلاي نحسر خاص عمت مول ماترنتي اللي بالك ابز كندا مات ابو غن ماترنتي اللي بيلن مبزحتي ابسرال ابسر صورنا انا دقنا ابديكر نسدم نيرنا بلو حجي this is حماقي كبيري اوف كورس قديتا سلز هونه كامبر قلعه 3 عامت ملو ديكر دبال كري يبلو توليدو اوف كورس نابرا سلز خبدكا يو هاف نو مريت انت زي بالكا صبو تزي كاين يكون قلعه انت واحد 3 عامت كاب حق فوديون كاب حق فوديون ابون كفل يبلو ابو يسرع اديغن 3 عامت انت واحد كتحازو خلالو مات نحر عقم زي بالكا بحجي فلايت تمرعو نحر كنا كله بروفايد دبر زي تقول كنكا ول ثينك اباوت حسب بزعبو سلمتاي خمرعو زلن سلمتاي قلعه خول زلن مناتو ديكن حتى بلو كنكا كاب نعخا نتعبيه زلو اوغنداوي ديا كينياوي ديا صعرا ديا واتيفر فيليبينو ديا انديان ديا نوعو يخفل سلازي اديو ديكن كسخينو سمعو ويابو خين غادي كنسمعو تزعبيه زلو مور وين ما تشوعات 8 ساعات مسو زوعل زلو سب مسو يو مور انت قبل كونيكشن كفتر مالتي اوكي سلازي اتزعابي خالقات صقم ناي قلعو طراي زيكونه اتزعابي مسل يلن مسل سب كم دلايك زارب كم دلايك مهار ديو كم دلايو كمرز ديو كمرز ديو بارلمان خاط ديو درايفر لايسنس ناي ماكينه مزاور وصيو خغبر ديو يبول زون حدا نفسه خالماتي اجي ام نوت تراين اوكي صبو ما خرج تقولصو ناي سرال غلغنت بلو ايس عندكم صبو تفلطوهم ግን ሰብ መቼም ጽቡቕ እንድሕር ነይሩ ሕማቕ ኣይሓምምን ወይ ዝኾነ ጉድለት ኣብ ስነ ኣእምሮዊ ጉድለት ኣየጋጥሙን እቲ ሕማቕ ኢና ክንገልፀሉ ማለት ጽቡቕ ኣቦት እዩ ናይ እስራኤል ጽቡቕ ገሊፀ ይወዘን እዮም ብዙሕ ጽቡቕ ነገር ኣለዎ ማለት እዩ ግን እቲ ሕማቑ ከዓ ይበዝሕ ብዙሕ መዳይ ክሪኦ ከለኹ ንዓይ ከም ማእከለ እቲ ሓደ ካብቲ ጠንቂ ኮይኑ ዘሎ እቲ ሕማቑ ናይ እስራኤል ሕማቕ ነገር ስለ ዝበዝሕ ማለት እዩ ስለዚ መሰል ዘይምህላው ኢና ኣለና ካልእ ናይ ወረቐት ፀገም ኢና ኣለና ማለት ወረቐት ቪዛ ዝበሃል ኣላ ቪዛ ቴምፖራሪ ቪዛ ያሳ ታስዋሪኹም ኣለኹም ማልያ ዘይብሉ ሰባት ተጎቲቱ ይእሰር ኣብ ሳህሮኒም ዝበሃሉ ኣብ ብዙሕ ማእሰርታት ይእሰር ነይሩ ማለት እዩ ንምንታይ ኣብ ካናዳ ምፅምሰልካ 5 ዓመት ፒአር ትወሃብ ብስፖንሰርሺፕ ብሳህ እንድሕር መፂኻ ብኮሚኒቲ ብቸርች ወይ ብገለ ምፅምሰልካ ን5 ዓመት እንታይ ክትወሃብ ን5 ዓመት ነባርነት ፍቃድ ክትወሃብ 5 ዓመት ብዛዕባ ነባርነት ዶ ክሕድስ ቪዛ ዶ ገለ መለለ ትብሎ ይብልካን ኣራጢትካ 5 ዓመት ካይ ገበርካ እውን እንተ ኽኢልካ እውን ኣብ 3 ዓመት ድዩ ኣብ 3 ዓመት ፈርኣን ንስሪዝን ወይ ድማ ዜጋዊ ናይ ካናዳ ንክትከውን እንድሕር ድሌት ኣለካ ኮይኑ ግዴታ ኣይኮነን እንድሕር ድሌት ኣለካ ኮይኑ ሲቲዝን ኣፕላይ ክትገብር ትኽእል ኢኻ ብኡ መዳይ ከዓ ካናዳዊ ሲቲዝን ትወስድ ከም ሰብካ ትኸውን ማለት እዩ ኦኬ እዚ ፀገማት ኣሎ ማለት እዩ መሰረት ወረቐት ግን ኣብኡ ኣዝዩ ኣፀጋሚ ማለት እዩ እዚ እቲ ናይ እስራኤል ሂወት ወይ ድማ እቲ ናይ እስራኤል ዝመፅእ ማለት እዩ ሶ ሕጂ ሕሰብዎ ሓደ ሰብ ብከምዚ ዓይነት ብድሆታት ብከምዚ ዓይነት ዝሓለፈ እዚኦም ከማን ፀዋራት ኮይኖም ገርመካ ንፉዓት ኮይኖም ሓያላት ኮይኖም እምበር ከቢድ እዩ እዚኦም ሲ ኣዝዮም ፀዋራት ኮይኖም ብእስራኤል ዝመፁ ጀጋኑ ኮይኖም እሞ ከዓ ዘዘርከበ ገንዘብ ስደድ ናብ ኤርትራ ዘዘርከበ ንኣውሮጳ ብምሉእ ተሳእኻ ሚቱ ኣውሮጳ ኣትዩ ዘሎ ሰብ መቸም ኣነ ኣብ ኣውሮጳ ከይነ ንሓወይ እትየ ዝብል ሰብ ክንደይ ፐርሰንት እዩ እስከ ንገሩን እዩ ክንደይ ፐርሰንት ኣብ ኣውሮጳ ንሕራለኹም ኮይንኩም ወይ ኣብ ካናዳ ንሕራለኹም ኮይንኩም ክንደይ ፐርሰንት ብናይ እስራኤላውያን ኣብ እስራኤል ዝነበሩ ኣሕዋትና ወይ ኣሕዋትኩም ገንዘብ ኣቲኹም ፕሊዝ ፃሓፉለይ እስከ ወይ ኣብ ኣውሮጳ ዘሎ ሰብሲ ክንደይ ሚእታዊት እዩ ብናይ ኣብ እስራኤል ዝነበሩ ኣሕዋትና ወይ ድማ ዘለዉ ኣሕዋትና ገንዘብ ኣትዩ ትብሉ ክንደይ ሚእታዊት እስከ ንገሩን እዩ مبزحتي ميتاويتي زبزح ميتاويت أب أوروبا ديو أب أمريكا ديو أب كندا ديو أب كوتا أستراليا ديو مبزحتي أب إيرترا جدات سرح ديو بجنزب ناي أب إسرائيل زنبرو يحواتنا أيو حكينو سلازي السنة حركينو زيهم يحواتنا بوزح مداي زمتصو قعزو زمتصو كيدي زمتصو قدنا قليل كم زي نبره I think كلاتنا كنردو نخلينا ويد ما كنردو علنا ماتيو
حدا جزء أي رمبر كعلكم سي مجمرة المساخلو قدمي أتيك المسلسل عمل دي قال مله دكتور الله حدا بقرب أزبط عاركي لوسي نعلل نيرنا حجي إلا ما أكل الناس لسه سنبيلي بقى مسمع خاص دنجيسة بتحرقها بقى مرة دسيل كان نقللني هي ليش أبي الرسالة على الزجبر كيوم مس هنا كتشاسي سمعيه لني مو كمينير أتانا لا تري لني دخل بإرترا كاب ساوث أفريقيا خير خاب ساوث أفريقيا نفارد قرنا بكندا مسي سهرة رأخو مدربة رأخو رشاينا رأخو عربة رأخو ولا حنت خاب جزاي ناب ساوث سودان كده كاب ساوث أفريقيا كده كاب دبو أفريقيا خا من بنفارد قر من قصنا بكندا رأيتني السؤال إذا نبكي عايزي ولا حد يقول أي فطني اللي بقى مسمع خوسي وحتى ما أخلص كم زي حليف مسؤولة استجري ملني ناتي يس قال لي يكون زي مسخوه ما ودع سشعات عمت كلها سشعات عمت سشمت عمت كأخل كهلات أدخلها ناب إسرائيل بسهرة كتجزي أب سينا أب جبس خسر قال ملك قال لي يكون كم ناتي زجدد جن زحلفو يحوات علو أوكي حجي رأيت سنو لبوانا إذا بزين مسألة كلهم ما تكونن إذا بالكم حجي سنبيدو معهم سنبدا حرتاني ما كان لي I have a big respect on it نشوف فريو مسجلس كله إذا كله مساي كل عام سنة عمل جرس أفلتني نبرد مسجلس كله جن he said you know what ما كله I have a big respect on you لنمالتي حجي بسرعة لازم نصيح واتنا ما عليها زي بقولهم ما عليها زي بقولهم ما عليها زي بقولوا بدهوتات ما عليها زي بقولوا سقاي ما عليها زي بقولوا نجارات يحلفهم يوم مسيوماتي سلازي كلاتنا بيستخدمنا مدان تانجور لهم علينا we have to give them respect تسقبهم respect كنبهم يقبعنا مالتي أنت زي كأنك نحنا أبزز لنا خينا نحن نستنى عطرة كوينا نبصحه مجدي وإذا ما نبصحه درجة كم حبر سب حبيرنا نخين سرح قبلنا ما سلازي زي إسرائيل زي مسلم of course دارجا مبزحت يوم نستمو كروزي كم معبي كم مسلطني كم مبلي إلهم مسلم حليفهم يوم لك تمكروهم كم تمكروا رأوا سيلهم منبر بوست تفعلوا قالوا ما تكونن وين ما يلون ما تكونن جن no matter what is trauma نحن normal زي كم حليفة مسألة الكيا قدام أي نقدر لك أي نوات أبرزها trauma لك حقيقي سبب كل ما قتل نحريخها بسهرة بتميتهم بتشنكتر إسرائيل وين كاب قفها قايوها نحريخها كان نقدر نحريخها قال لا يكون صراحة الحمد لله كتوارد نحرنيرها is trauma سلازي بقلل زي كان مجد يوم ماتي إذا ترى خي أكل كان نزخ كله بديهم جد بقى من كندا قال يوم $100 قال يوم عقمهم جنزب كحسهم مسيو مسيو كمان سيخ بسرعة المدرسة جنزب كمان أحدثني إذا حتى نقدر كالي بقى أنا قاعديو وين كالي بدو تازلو نقدر أتمنى كبسرعة المسيو كمان جنزب دو سرح 5 ليلة كمان دي الناس عزيو وعدي أوكي سلازي إزيد دمسوا وين ما قرنا أنا إسرائيل مجديو I think كلهم سامع لهم اللي تعمل ما تسكن قرنك أبسرعة زنبركم بزين كقلت أنا أخذ بوينتات وين ما نتبتات كندي كاباهم تسامعوا thank you قرميسو thank you كلهم كومنت قبل ذلهم thank you شير قبل ذلهم please share بلومو كاب 7 سبات لايف كاتسلو بكل السوشيال ميديا please share قبل روحان تداوسيلكم أبسرعة زنبركم وين ما تيوم نسرع كابسرعة لازم يصب بقربات فوتهم مزخولو أنا حوسي كندي كاباهم تسامعوا سكتم تسامعوا يس سامع مز حسابات قبلوا حكي إذا زلهم ويسي خلوا يقدر له سكن قرني تم تسامعوا سباتك وما أكل إنوات زبل كيو كله حساب حكيو وين ما قنعتوا لسبات لهم كومنت صحف ليسك كندي سباتكم تسامعوا مع الغريب Okay so thank you كلهم أب تيك توك أب كالت صحف لهم سبات yes thank you so much by the way na TikTok كله جزء fast يوم أب تيك توك لهم سبات كله جزء you guys are fast yes سلزي إزيد مسؤول قدناي so أب كندا زي مسؤول خان رأي أب كندا كنت عين محبر سلم دلهم كاب 10 عمت ندحرز زي مسأنا مبزحتنا كاب إسرائيل كاب كالين كاب 10 عمت كاب 10 عمت لعلي زجبرون 10 عموشي 10 3 عمت زجبروها آياتنا أبواتنا حلو أزيهم وناتهم دخل تراما حلو باي ذا واي كل سب تراما لوكو دول زربات تراما ناتكا ريكوغنايز جيركا بقى you know what كمزن حليف يمو إذن نجارزي acknowledge تفلتنا تبقى نعوك أبو وسيجن كمزن مخنياتات بزمز مجدي كحلف علني أوكي سو خلنا مسينا التمفتح أنت عايز الأمورات مسينا إذا حجت تتأكد نقولكم زلهم مجمرة نزخون نجار identify قبل نرجع you have to process it كم يقرأ process نقول مسوني مجمرة تتأكد أنت عايز تتأكد دحر تتأكد أنت عايز تنيرو صعبين دحر تتأكد خلي نوعنا تتأكد كوز جوور نجارات
additional ወይ ድማ ተወሳኽታት ድሕርቲ additional ተወሳኽታት ሰዓቤን እንታይ ነይሩ ትብል ድሕርቲ ሰዓቤን you become ናብ solution ወይ ድማ ናብ መፍትሒ ትመጽእ ጠንቅኻ ፈለጥካ ከምዚኦም ድሕርቲ ጀሚርካ ኣጥፍካ ናብ ምፍራድ ወይ ድማ ናብ ዘየድል ነገራት ኣቱ ስለዚ እዚ ትጠንቂ ኣብ ካናዳ ዝመጹ ከተም ቀዳሞት 10 ዓመት ነጀዱ መጽሰብ ደሓኒ ሓቃይሽ ማለት እዚ ዝምርር ነገር ኣይኮነ ማለት ቅድሚ 10 ዓመት ዝነበረ ሰብ ግን ወይ ድማ ቅድሚ ዝመጽ ሰብ ግን ቡድሆታት ነይርዎ ወላ ኮንደት ናይ እስራኤል ኣይኹን ገዛ ርእሱ ቡድሆ ነይሩ ማለት ቀዳማይ ቅድሚ 10 ዓመት 30 ዓመት ኣነ ዕድል ገይረ ሓቃይሽ ኣብ ኮሚኒቲ ስለዝንጥ ዝነበርኩ ምሳዚኦም ዓበይቲ ለባማት 10 20 30 ኢቭን ዳብል ናይ ዕድመይ ዝገበሩ ኣብዚ ካናዳ ዝፈልጦም ሰባት ተመክሮኦም ብዙሕ ግዜ ዘካፈሉና ዓበይቲ ሰባት ኣለዉ ወሊ ሓተመ ቅድሚ 30 ዓመት 84 መጀመርታ መጽና ብልኒ 1984 ካይተወልድ ከለኹ ማለት እዩ 1984 ካናዳ ከመይ ነይሩ ወይ ቫንኮቨር ከመይ ነይሩ ብሎም literally ትስምብል ኢኻ ከም ጸሊም ኮይኑ ዝገጥሞም ዝነበሩ ቡድሆታት እቲ ሬሲዝም ዝነበረ ጸለምቲ ኮይኑ ከም ናይ ሕጂ ኮነን ሕጂ of course ሬሲዝም ኩሉ ኸሊ ግን ብዙሕ መራያቱ እንታይ ይገንዩ እንድሕር ንፉዕ ኸንካ እንድሕር ኣቢልካ እንድሕር ኣብቲምካ እንድሕር ዓቤኻ ብዙሕ ነገራት ይቕየር ማለት እዩ ኦኬ ብዙሕ ግዜ እንታይ ንገብሮ ኢና ሕጂ ተቐይሩ ኣብ ትሽዑ ዝነበረ ግዜ ግን ከምዚ ናይ ሕጂ ኣይነበረን ማለት እዩ ሰው ቀዳማይ ናይ ስራሕ ዕድላቶም ዝነበረ ኣዝዩ ጸቢብ ጸለምቲ ኮይኖም ኣብ ስራሕ ከኣትው ዘለዎም ዝነበሮም ዕድላት ኣዝዩ ጸቢብ እዚኦም ምንም ከም 20 ዓመት 30 ዓመት ኣብ ካናዳ ዝገበሩ እዚኦም ጋር በዚኦም ሓሊፎም ሕጂ ሓደ ግዜ ደቂ ሰባት እንታይ ኢና ንምስልኩም ኣዝዮም ውሑዳት ሰባት እዮም ኢነዋት ኣነ ብዝሓለፍኩ ትሓልፍ ኣይደለካኒ ከምዚ ግበር ዝብሉካ እምበር መብዛሕትኡ ሰብ ኢነዋት ካመን በልጽካ ሓስኻ ሕጂ ፍሉይ ነገር ጽበ በዝሓለፍኩ ሕልፍ ኢና ንብል unfortunately እዚኣ ከም ማሕበረሰብ ነዚኣ ክበትኸሉ ማዓንቲ እዚኣ መጽእ ዘለኹ ማለት እዚኣ ነገር እዚኣ ክትበትኸለዋ ኣነ ዝሓለፍኩ ጌጋይ እስኻ ምግጋሙ ኣይደለካኒ you're not dumb why ንምንታይ ክትደግሞ እስኻ ኣነ ከሕልፈካ ነገርካ ዝተጋገኾ ነገራት ተማሃረሉ ትክማር ማለት እዩ ኣያይ ቅድመይ ዝነበሩ ኣቦታተይ ቅድመይ ዝነበሩ ካብኦም ከዓ ክማር የነ ሓደ ከዓ ካባኻ ማር ትድሕርካ ደሉ ድሕርካ ይማር ማለት እዩ ከምዚ እናተማሃርካ ትከድ ከለኻ ከም ማሕበረሰብ ዝሓሸ ለውጥን ዕቤትን ከነመስክር ንኽእል ማለት እዩ እንተዘይከይኑ ግን እንታይ ክንገብር ኢና ኩሉ ግዜ ንድሕሪት ክንጉተት ኢና ከም ማሕበረሰብ ማለት እዩ ኦኬ ስለዚ እዚ ሓደ ካብቲ ቡድሆ ዝነበሮም ናይ ሬሲዝም ወይ ድማ ጸለምቲ ብምዃኖም ዝወርዶም ዝነበረ ስቅያት ወይ ድማ ዝወርዶም ዝነበረ ኣፈላላይ ካልእ ነገራት ማለት እዩ ካልኣይ ናይ ስራሕ እውን ረኽቡ ይነበሩ ከም ድላይካ ነበረን ቅድሚ 20 ዓመት 30 ዓመት ኣብዚ ካናዳ ስራሕ ከም ድላይካ ነይሩ ኖ ኣይነበረን ሕጂ ወል ኢነዋት ስራሕ ኣሎ የለን ኣይኮነን ግን እቲ ናትካ ኳሊፊኬሽን ይሓትት ኮይኑ እምበር ስራሕ የለን ኣብ ካናዳ ክንብላ ንኽእል ኢና ስራሕ ውሒዱ ዶ ያ ውሒዱ ጎዲዱ ግን እቲ the more qualification ዘለካ ናይ ቋንቋ ናይ ቴክኖሎጂ ናይ ኮምፒውተር ሞያ ናይ ኣካውንቲንግ ድዩ ናይ ካርፔንተር ድዩ ናይ መካኒክ ናይ ከለ ዘለካስ ክትስእን ዘሎ ተኽእሎ ስላይ ውሕድ ዝበለ ማለት እዩ ግን ከምቲ ናይ ቅድሚ 5 ዓመት 6 ዓመት ዝነበረ ግን ኣይኮነን ጎዲሉሎ ማለት ስለዚ ናይ ስራሕ ናይ ቋንቋ ሓሰቦም by the way ብፍላይ 20 ዓመት 30 ዓመት ዝገበሩ ኣያታትና ናብ ዝዓዲ ክመፁ ከለዉ መብዛሕትኦም ናይ ጀብሃ ወይ ድማ ናይ ሻዕብያ ዝነበሩ ወታደራት እዮም ላይክ መብዛሕትኦም ገለኻ ተማሃሮ ዝነበሩ መንግስቲ ስኮላርሺፕ ዝሃቦም ውሑዳት እዮም ብስፖንሰርሺፕ ገለ ዝመፁ ላይክ ኣብ 30 ዓመት ዝገበሩ ብፍላይ ካናዳ ኣሜሪካ ዝመፁ መብዛሕትኦም እንታይ እዮም ትልኩምኒ ናይ ጀብሃ ወታደራት ዝነበሩ ወይ ድማ ናይ ሻዕብያ ዝነበሩ ድሕሪ 89 ወይ ድሕሪ ናጽነት ወይ ድማ ቅቅል ናጽነት ዝወፁ ካብ ዓዲ እዮም ማለት እዩ ድሕሪ ናዮም ኤሪቱ ኣብ ኤርትራ ላይክ ውግሕ ምስ ኣጋጠመ ኤሪትሪ ጀብሃ ምስ ወፀት ካብ ጀብሃ ሽዑብ ሙሉ ዝነበረ መብዛሕትኡ ናብ ኣሜሪካ ካናዳ ኩሎም ወታደራት ዝነበሩ እዚኦም ወታደራት ከዓ ነፍሱ ድኻል ትራውማ ሒዞም ከኣትዮም ናብ ካናዳ ከምቲ ንሕና ብስራኤል እናተኸለና ትራውማ ሒዝና ዝኣተና which ኢነዋት ማእከል ሰባብ ቅድመ ኻና ተቐተለ ብሳሃራ ሓብትኻ ገለ እናተዓመፀት ብዙሕ ነገራት ዝሓለፍና እዮም ንሶም እውን ተመሳሳሊ ትራውማ ሒዞም ሓሊፎም እንታይ ትራውማ ካብ ውግእ ካብ መቕታልን ካብ ምህዳምን ካብ ለይቲ ሆም ምባልን ካብኡ እዮም መፅኦም እዞም ከዓ ነፍሶም ድኻሉ ከዓ እንታይ ነይርዎም ሽግር ከዓ ነይርዎም ንዑ ተሰኪሞም ንካናዳ መፅኦም ሕጂ I'm not trying ኣብ ፀገም I don't like to victimize ዝበሃል ወይ ናይ ግዳይነት ኣተሓስባ ኣይፈትወን እየ ግን recognize ክትገብረለካ acknowledge ክትገብረለካ ተፈለ ኣፍልጦ ክትቦ ክትለካ ኢነዋት ከምዚ ሓሊፈ እዚ ግን ንዓይ ንድሕሪት ኣይጎተንን እዩ እዚ ንዓይ ንቅድሚት ሰጎን እንድሕር ብኸመይ ሓሊፍካ እንድሕር ዘርዚርካ ቀሲልካ ምስ ነፍስኻ ተንቲንካ ሓሲብካ መርሚርካ ኣዛኒካ ኣውሪድካ ኣደይብካ እንድሕር ዘይትዝትየሉ ዘይትዛረበሉ መፍትሒ ዘይተምፃሉ እንድሕር ኮንካ መፍትሒ ትረክባ ይትኽእል ኢኻ ኦኬ ስለዚ ንሶም እውን ነፍሱ ድኸኣለ ትራውማ ሒዞም እዮም መፅኦም ትራውማ ናይ ውግእ
ناي كوينات ناي هجمة ناي غويا ناي قلملي ناي حلافخا غويا كاي ناي كريشنا كاي ناي كدرشنيخا ناي كدموتخا ناي كمزا عين تراما حيزم مزو ኣብዚ ምስ ወፁ ከዓ ናይ ቋንቋ ናይ ፀገም ናይ ቋንቋ ኣዝዩ ከቢድ ነይሩ ናይ ስራሕ ፀገም ነይርዎም ኮኔክሽን ወይ ድማ ምስ ሰባት ንክራኸቡ ኣዝዮም ፀገም ነይሮም መቸም ቅድሚ 30 ዓመት ፌስቡክ ከም ድላይካ ሕጂ ፌስቡክ ዩቱብ ገርና ሪኦ ሕጂ ኣብ ኩሉ ኣብ ሓንቲ ሰዓት ኣብ ፌስቡክ ኣብ ክልተ ፌስቡክ ትርእዩን ኣለኹም ላይፍ ኣብ ዩቱብ ትርእዩን ኣለኹም ከምኡውን ኣብ ቲክቶክ ኣብ 4 ሚድያ ሕጂ ይዛረብ ኣለኹም ገለ ሰባት ብቲክቶክ ሪኡን ኣለኹም ገለ ሰባት ብዩቱብ ሪኡን ኣለኹም ገለ ሰባት ብፌስቡክ ብክልተ ፌስቡክ ሪኡን ኣለኹም ገለ ሰባት ከዓ ኩላኩም ብምንታይ ትሪኡን ኣለኹም ብዝተፈላለየ ትሪኡን ኣለኹም right so ስለዚህ ኣብ ነው ግን ኮሚ ነበረን ከም ሕጂ ግን ኮሚ ነበረን እንታይ ዳ ከመይ ዳ ነርትልኩኒ ኮሚ ነበረን ኣዝዩ ፀበብ ነይሩ ቴሌፎን ብደብዳቤ ቴሌፎን ከማን ከም ትርቡ ናይ ነበረ ቴሌፎን ሲ ናይ ገዛ ተሓንጋጢት ገለ ያ ነይራ ማለት እዩ ኢንፋክት እቲ ዝነበረ ሽዑ እንታይ ነርትልኩኒ ብኢድካ ሒዝካ ገለ መለይ ነይሩ ማለት እዩ ደብዳቤ ወይ ኣብ ክሰብ ኣብ ናሻሃይ ከም ዛ ንራሃብ ተባሂሎም ዝኸድ ነይሮም ንሶም ሕጂ ብደውን ሕሊፎም ማለት እዩ ናይ ባህሊ ናይ ካናዳ ምፅኢሎም ካብ ባህሊ ናይ በረኻ ካብ ባህሊ ማሕበረሰብናትና ካብ ባህሊ ናይ ካልእ ነገራትን ምፅኢሎም ኣብ ሓደ ዘይፈልጥዎ ዓሚቕ ባህሊ ማሕበረሰብ ሕጊ ዶ ሕጋውነት ዶ ሲስተም ዶ ናይ ባንኪ ሲስተም ዶ ካልእ ዝብል ብዶታት ነይርዎም ማለት እዩ ድሕሪኡ ናይ ሕጊ ነይርዎም ኣረኣያ ዝኾነ ሰብ ኦኬ ብፀለምቲ ብምዃኖም ዝወርዶም ዝነበረ ወሓደ ፍልጠት ናይ ቢዝነስ ውን ነይሩ ሕጂ በዚ ስለ ዘበሉ መብዛሕትኦም ትምህርቲ ውን ከም ዝድለይ ውን ተምሃሮ ኣዝዮም ውሕዳት እዮም ማለት እዩ ምክንያቱ እሶም ውን ስድራ ቤት ክጥውሩ ስለ ዝነበሮም ካልኦት ደቆም ዝገደፍዎም ደቆም ዮም ደቂ ሓቦም ውን ማለ ዝብል ሰብ ካሶም ካና ዝዓዱ ውን እትዮም እዮም ኮባይ ኩሉ ሰብ ገይሩ እኳ ይገበርን ኣይኮነ ግን ክራረዳ እንታሕ ኮይና እቲ መሰረት ውሽጢ እንታይ እዞም ኣብዚ ዓዲ ነዊሕ ዝገብሩ ኣብ ካናዳ እዚ ስለምን ገለ ሰብ እንታይ ይብለካ ሰላም ኣይብሉኻን እዮም ካብለካ እቲ ናይ እስራኤል እንታይ ውዑያት እዮም እኮ ናይ እስራኤል በቃ ሽኦል እዮም እሳት እዮም ወል እት ሓቂ ሓሶት እዩ ክልቲኡ ዝሰማማዓሉ ግን ሕጂ ክንፈራረድ ክንዋናጀል ጃጅ ክንጋበር ኣይኮነን እቲ ዕላማ እቲ ዕላማ ኣቦታትና ነዊሕ ዝገበሩ ወይ ኣብዚ ካናዳ መንእሰይ ኣድዮም ደቂ 30 ዓመት 40 ዓመት 10 ዓመት ልዕሊ ዝገበሩ ኣሉ ተመክሮ ናይዚኦም ነዞም ሓደሽቲ የገድስ እዩ ናይዞም ሓደሽቲ ሓይሊ ኢነርጂ ኩሉ ከዓ ነዞም ዓበይቲ የገድስ እዩ ሓገዶ ስለዚ ናይ ኩላትና ስለ ዘገድስ ከመይ ጌርና ኢና ኩላትና ሓቢርና ክንሰርሕ ሓቢርካሰርሕ ንርከንካ ስነ ልቦና ናትክ ትርዳእ ኣለካ ኣነ ከዓ ስነ ልቦና ናትካ ክርዳእ ኣለኒ ተዘይከይኑ ንኣብነት ሕሰቦ እሞ ንሽሚና እኳ ሓደ ስድራ ቤት ወይ ድማ ሓደ ኤርትራዊ ንበሃል ዘለና እምበር ኣብዚ ዝተወልያ ዛዕበይት ጓል ሕጂ ትምርዓዋ ትኽእል ዶ እንታይ እዮም ከመይ እዮም እንግሊዝ ዘይትፈልጥ ምሕር ኮይንካ ትምርዓዋ ትኽእል ሓደ ሰብሲ እንግሊዝ ዘይፈልጥ ሰብሲ ነብዚ ዓዲ እንግሊዝ ዘይፈልጥ ሰብ ንሓንቲ ኣብዚ ተወልያ ዛዕበይት ኤርትራዊት ትግርኛ ሰባ ብሄራ ትዛረብ ክምርዓዋ ክእል ምርዓዋን እዩ ቋንቋ በበይን እዩ ውሽጣዊ ቋንቋውን በበይን እዩ ንሳ ዛዕበይቶ ብፍሪደም ዓብያ ክትኮን ትኽእል ከም ድላና ዛረበት ከም ድላና በለት እሱ ከዓ ላይክ ኮንዘርቫቲቭ ዝኾነ ተዓባብያ ፋሚሊ በቃ ተሽሙሉ ሃይማኖት ዶ ክርስቲያን ትከዳ ኣለካ ገለመ ተባሂሉ ዛዕበያ ክኸውን ይኽእል እዩ ንስሞም ኤርትራውያን ወይ ደቂ ሓደ ሃገር እምበር ናቲንግ ዘራኽብ ነገር የብሎምን the same thing ኢትዮጵያውያን ክትኮን ትኽእል ኢኻ ትግርኛ ክትኮን ትኽእል ኢኻ is the same thing ኮሚ ወላ ሓደ ክትኮን ትኽእል ኢኻ ትግርኛ ስለ ትዛረብካ ግድን ሓዊ ክከውን ማለት ኣይኮነን ምክንያቱ ስነ ልቦናኻ በበይንስ ክኸውን ስለ ዝኽእል ማለት ስነ ልቦናኻ ሓደ ተራዳዲ ኢኻ ግን ሓደ ክትኮን ትኽእል ኢኻ ማለት that's why ሕጂ ኣብ ማሕበራዊ ሚድያ ወል ናይ እስራኤል ዛዕበዩ ዝረስዓኽዎ ሓደ ካብቲ ቀንዲ ዳንኬራ ዝግበረሉ ናይ ተቃወምቲ ደገፍ ተባሂሉ እስራኤል እዩ ላይክ ዳንኬራ በቃ ዝበለፀ ቦታ ናይ መፃወቲ ናይ ፖለቲካ እዚ ኣብ እስራኤል እዩ ማለት እዩ ሕጂ ኣብኡ ክትብል ከለኻ ማዕልያ ዘይብሉ ነገራት ኢኻ ትኸስር ማለት እዩ ማዕልያ ዘይብሉ ደቅኻ ትኸስር ማዕልያ ዘይብሉ ሓቢርካ ትዓቢ ዝግባእካ ማዕልያ ዘይብሉ ምስ ኣሕዋትካ ሓደ ነገር ክከውን ኣይ ዶንት ኬር ደጋፊኹም ተቃወሙ this is none of my business ስኹም ግን ድብል ኣለኹ what I'm saying ግን ኣብኡ ኮንካ ማዕልያ ዘይብሉ ዕድላት ሉዝ ትገብሩ ኢኻ ማሕበራዊ ትባታተኽ ብዙሕ ነገራት ፀገም ተምፅእ ደቅኻ ካብኡ ነገር ተባታቲኾም ይዓቢ ማለት እዩ ኣብ ርስቲ ምዃንካ ተዋሓድካ ትመፅእ ማለት እዩ ኦኬ ስለዚ ናብዚ ናይዚ ዓዲ ክምለስ ኣብዚ ዓዲ ዝነበረ ከዓ ወሓዲ ፍልጠት ናይ ቢዝነስ ነይሩ ኢና ኩሉታት ነይሩ ማለት እዩ ሕጂ እዚ ክልቲኡ ስነ ልቦና ብሓንሳብ ኣብዚ ዓዲ መፅኡ ይዋናጀር ይራኸብ ሞ ክላ እስራኤላት ሰምዑንኹም ይብል እቲ ሓደ ድማ ናይ ካናዳ ድንዙዛት እዮም ከምዚኦም የፍርሑኻ ጥራዮም የብሉኻ ጥራዮም ይብል ማለት እዩ ኦኬ ሶ እሞ ማእከለ ጠንቅር ኢና ያለና እንታይ ትመፍትሒ that's a good question ሕጂ ንኹላኹም እንታይ መፍትሒ ኢለ ክሓተኩም እየ ናተይ ከዓ ኮሜንት ከቐምጥ እያ ማለት እዩ መፍትሒ ቀዳማይ ብእስራኤል ንሕቲ መፅእ ኣለኻ ኮይንካ
know yourself ገዛ ርስኻ አላሊ እንታይ ናትካ ጽቡቕ ነገራትን እንታይ ቢሄቨራት ናትካ ወይ ድማ ጠባያትካ ኣጥሪኻዮም ዘለኻ ካልኣይ ንካናዳ ክመጽእ ከሎ ሓደ ካብ እስራኤል ዝመጽእ ሰብ ልክዕ ከምቲ መጀመርታ ብናሳዕሪ ጌርካ ዝኣተኻ ብናሳዕሪ ገይሩ ዝኣተወ ሰብ ንእስራኤል ምስ መጸ መጀመርታ እንታይ እዩ እዛ ጽሑፍ ረእይዋ ትበለኹም መጻኢና ንምጽባቕ ሓድሕድ ስነ ልቦና ክንረዳዳእ ይግባአና እዩ ቴንክ ዩ ሶ ማች እዚኣ እታ ፖይንት ናተይ በቃ እታ ፖይንት ናተይ መልሱዋ ማለት እዩ መጻኢኹምን ክጽብቕ እንድሕር ኮይኑ ብደቅና ብኢኮኖሚ ብፋይናንስና ብማሕበራዊ ብፖለቲካሊ ብኩሉ ነገር ክንቅርዕ እንድሕር ኮይና ስነ ልቦናና እንታይ ክኾን ኣለዎ ክንረዳዳእ ክንክእል ኣለና ኣብ ኮይንና ኣይትፈርደኒ ማእከለስ ካብ ምንታይ ተላዕየ ከም ዝብል ዘሎ እዚኦም ናይ እስራኤል እንታይ ስለ ዝኾኑ እዮም ገለ ዶ ሽግር ክህልዎም ይኽእል እዩ ወይ ገለ ዘይፈልጦ ብዶ ህልዎም ክኸውን ብኸመይ ክሕግዞም ይኽእል ትብል ኢኻ ንድሕር ምፍራድ ጀሚርካ ግን ፖይንት ክትገብር ጀሚርካ ግን ኣዝዩ ከቢድ እዩ እሱ ይርዳእካኒ ንስኻ ኣይትርድኦን ኢኻ መን ይኸስር ክልቲኻ ትኸስር ኣብ ክንዲ ክልቲኻ ተሓባቢርካ ብዙሕ ዓበይቲ ነገራት ኣብዚ ምድሪ ከነፍርዮ ዝግባአና ከነፍርዮ ንኽእል ነገራት ከነፍሪ ዝግባአና ክልቴና ተዋናጅልና ንድሕሪት ንምለስ ፕሊዝ በጃኹም እዚኣ ነዞም ሕጂ ብእስራኤል ዝመፁ ዘለዉ ወይ ነዞም ኣብ እስራኤል ዝመፁ ናብ ካናዳ ወይ ናብ ኣውሮጳ ምብሊስ ናብ ኩሎም ሰብ ሸር ግበርዋ እዚኣ ሓንቲ ደቂቓ ተወዘልኩም እዚኣ ወሲድኩም ኣብ ፌስቡክም ዲኹም ኣብ ዩቱብ ተዘርጊሐላ ኣብ ዩቱብ ፌስቡክ ኣሎ ካብ ፌስቡክ ናብ ኩሉ ግሩባት ሸር ግበርዋ ማለት እዩ ኩሉ ሰብ ክፈልጣን ክመሃረላን ስለ ዘለዎ ማለት እዩ ኦኬ ስለዚ እንታይ እቲ ክኸውን ዘለዎ ወል ካብ እስራኤል ክመፅእ ከለኻ ፎርጌት ኣባውት ዚ ቦልሽት ዝኾነ ፖለቲካ ኦኬ እዚ ተቃዋማይ ተጋፋይ ሆ እምባል ሕጂኮ ኣምላኽ መስገን ኣብ ጽቡቕ ደረጃ ኣሎ ግን ኣገዳስነት የብሉን ብፍላይ ስድራ እንተለካ ኣነ ቀንዲ ነቶም ቆልዑ ዘለኩም እያ እዚኣ ምኽሪ እዚኣ ቆልዑ እንተለካ ቀዳምነትካ ደቅኻ ክትገብር ትክእል ኣለካ ወል ኣምፂኻ ኢኻ you have no choice ደቅኻ ከይኣለኻ ደቅኻ ከይኣበልካ ናይ ደገ ክትገብር ኣይትኽእልን ኢኻ ምናት ፅባሕ ንጎ ሉስ ክትገብሩ ማ እዞም ቆልዑት እዚኦም ቆልዑ ከዓ ንዓኻ ጥራይ ዘይኮኑ ኩላት ናይ ገሉሱና እዮም ስለዚ ንሕር ቆልዑት ኣለውካ ኮይኑ እቲ ቀዳማይ ብዛዕባ ደቅኻ ትሓስብ ክትክእል ኣለካ ምክንያቱ ቋንቋ ናይ እስራኤል ባህሊ ናይ እስራኤል ሒዞም መፁ ኣብዚ ዓዲ ክሳብ ክንደይ ቡድሆታት የጋጥሞም ወል ባይደወይ ሓንቲ ነዚኣ ቪድዮ ክሰርሕ ዝገበረኒ ሓደ ስድራ ካብ እስራኤል ዝመፁ ኣዝዮም ብሰንኪ ቋንቋ ይትፈልጥና ሰበይቲ ቋንቋ ሰብኣይ ይፈልጥኒ እንደን ክልቲኦም ኣብ ቆልዓ ትምህርቲ እትሞ ሕጂ ቆልዓ ትምህርቲ ምስ ከደ እንታይ ገብር ጀሚሩ ቆልዓ ኣብ ትምህርቲ ናይ ካልኦት ቆልዑት መግቢ ክወስድ ጀሚሩ ሕጂ ናይ ካልኦት ቆልዑት መግቢ ክወስድ ጀመረ ኣብዚ ዓድኻ ኣብ ካናዳ ክትፈልጥዎ ማለት እዮም ብእስራኤል ትመፁ ከምኡ እንድሕሪኦም ኢልካ ንደቅኻ something wrong ፀገም ኣሎ ዝቆልዓ ኢሎም ዝሓስቡ ኣብ ካናዳ they are ኣዝዮም ሕማቃት እዮም ኣብ ትምህርቲ ኣዝዮም ሕማቃት እዮም ቆልዓ ከመይ ገይሮም ፀገም ይረኽብሉ ከምዝናትና ኣይኮነን ንሕና ቆልዓ ትንበል ነታ ቆልዓ ገሊልና ነበር ኣብዚ ግን ንእሽተይ ነገር ጌጋ እንድሕር ገይሩ ኦኬ ፀገም ኣለዎ ትራውማ ኣለዎ ወይ ገለ ኣለዎ ወይ እንታይ ይባሃል ኤችዲኤችዲ ዶ ገለ መለገለ ማእልያ ዘይብሎም ኣስማት ኣለዎ ናይ ሕማማት ኦኬ ከም ዝለዎ እሞ ስፔሻሊቲ ወይ ድማ ንዕኡ ፍሉይ ተመሓድሮ ጓል መምህር ክንገብረሉ ኢና ኢሎም ፍሉይ ይገብርሉ ነቲ ቆልዓ ካብ ትምህርቲ ይንፅልዎ ሕጂ ንስኻ እዚ ንድሕር ካይተረዳእኻ መፂእኻ ከምዚ ከም ዘሎ ንድሕር ዘይርኢኻ ከምዚ ከም ዘሎ ንድሕር ፈሊጥካ ደቅኻ ከተዳልዎም ትኽእል ኢኻ እንታይ ክትገብር ከም ዘለካ ኣብ ትምህርቲ እንታይ ዝግበር እንታይ ዓይነት መግቢ ትወስዶ ኣለካ እንታይ ዓይነት ኣካዳድና ትኽድኖም ኣለካ ንስኻ ንትምህርቲ ተፅሖም ከለካ ቆልዑት እንታይ ዓይነት ኣካዳድና ጌርካ ትኸይድ ትኽእል ኣለካ ንስኻ ትምልካ ናይ ኮምፕላሴነ ወይ ድማ ረሳሕ ክዳን ጌርካ ወይ ድማ ጣጣ ድባል ዘይብልካ ንድሕር ትኸይድ ኮንካ ተቆልዓኻ ሓፍር እዩ ስለዚ ሜቢ ፕራውድ በቡኡን በዲኡን ፕራውድ ወይ ሓቡን ክኾን ስለዘይክእል እንታይ ክስምዑ ርእሰ ምትእምማኑ ክጎድል ምናልባት ኣብ እስራኤል ካልእ ክኾን ኣይ ዶንት ኖ ናይ እስራኤል ኣብ ቆልዑ ዘሎ ከመይ እዚ ኣይ ሃቭ ኖ ኣይድያ ትምህርቲ ከመይ ከዱ ብዙሕ ኣፍልጦ የብለኒ ግን from what I see ከምዚ ናይ ዓዲ ክኸውን ከም ዘይክእል ግን ይኣምን እየ ማለት እዩ ምክንያቱ ኣበይ ግዜ ዘለዎ ሰብ ከምህር ደቁ ብስራሕ ቢዚ ብካሊእ ቢዚ ኣብ ሩስያ ከዓ እቲ ፖለቲካ መዐንደሪ ተገይሩ ከዓ ተቐዳማይ ኣብ እስራኤል ዘሎ መንእሰይ ከዓ በቃ መዳኸሪ ብገንዘቡ ብጉልበቱ ብግዚኡ ብኩሉ እንትኑ እዚኣ ብፍላይ ቆልዑ እንተራ ኣለኹም ኮይኖም you guys need to be careful ደቅኻ ፀብሐ ንጎት በኺኻ ደይትመልሶ ነገር እዩ ሃገር ኣምፂኻ ገለምፂኻ ዝምፃኻ ተምፂኻ ደቅኻ ንሕር ኣጥፊኻ ዮርዳን ወዲኻ ዳትሴት ኣብ ዓለም እንታይ ከም ሰምዐ ሓደ ኣዝየ ዝፈትዎ ሰብሲ ኣብ ዓለም እቶም ክትከስሮም እቶም ፅን ኢሎም ክሰምዑኻ ትደልዩ ዝበለፁ ፎሎወር ናትካ ዝበለፁ ኦዲየንስ ናትካ ሲ በቃ ደቅኻ የምብል ነይሩ ደቅኻ ማለት
بقى أنا ولا أبزل له خلص ولا طفي ولا 50 ولا 100 شخص طفي خبزي فيسبوك يوتيوب زل طفيني I don't really care دقيقة طفوني دلني I prefer دقيقة طفوني okay follower كيدهم follower مستقبل عليه دقيقة جن you don't need to lose دقيقة ولا حدا سبك أفطر كسبجي دقو lose كجبر زدلي ولا حدا فطر أي رقم كسبجي okay so سلازي قدامنت أبصر على الحلال لنا خينا أبصر على زلهم حوات قدامنت نايدقهم كنت أمره كتردا قدامنت ناتك جزا رسخة كانت أمره كالاي نايدقها كنت أمره سالساي ناب كندا مس مصاها حدش بحاليو حاره بحال مالت أنا أبرانا كندا of course أبصر yes إسرائيلوان دارجا kind of ناب عرب زغرب يوم kind of مدفع زلهم سباتي مالتيس كم دنا زعدي كون زعدي is very picky مالتيسي very respectful يوم على تماس على جيزها ناتهم pros and cons على فشغنا أنا بقول فشغنا بقوله بزحنا قد صبوا ما نقول لك سالساي بحالنا زعدينا لنا نايس سرح نبل أبسرائيل بسرائيل زمتأسب أنا سرح يعني رتب تقدي خاجن حجة خليه خلوه بزنا زعد بزنا قدام عالم ستاندر خليه خلوه سدنت زملو صار رحيم نسرحها هتدا بسرائيل سرائيل دولا بيك أنا لو مجيات مرت له مخار أنا لو مجيات له كم أخذ قبرة بسرائيل من هذا تحن توزع أنا تحن سنة تخيد بقى سدنت خد أن ديسبلين زلوا صار ناس أزيو وحدي حجي نتعدي مر نسخة ديسبلين سر زي الكلام كمان نتعدي جن كومي بحريات صراحة جات سوي توصل أتحن تأتو تلفون قاعد خبط إخا تدركس سو مدركس حلافي خا دويل شعو سلام تاني مسخاي خمانة زارة بكاري مالت I'm not saying كله أما بزحتي إذا بزلهم أما بزحتي أب كان ناس كانوا يقولني تلفون قاعد خم سوون ندركس سوات اللهم ندخلوا تلفوني عطيه أنا كان الحمد لله سوون من يدركس أسرح إيه دويلي لميني تون تلو سوات اللهم نو كم تلو سوات كصحة فلي بليز أب كان لا خم تلو سوات تلقهم كينكم أب كان لا أما بزحتي وتخم يلا is different you صراحة is very very respected place you so حجي كم عين تصار راح يسكن لازم تصحى أبدا عدي in fact رزيمة خلوه كالو interview تقبل على كارو زملو بحالي نايسار بحالي فليز ولي كابتن إسرائيل مات أبصر قل خيد عركاي حزكا خيد أم سأيه بلك عركاي حزكا خيد صراحة جمر دسيت تلوشكات جمر paycheck تخفل ماتي أب كان راجنكم يكونن جنازون كل ما مدلاو تقبل له ماتي هو مالتي قرب رجع اختبل مالتي رجع اختبل مالتي مالته رجع نختبل كم يكونن حجي هذا عركي نيرو إذا تكررت عدم للنيرو كان هذا مجمر خمسة إيه ليسي مقبل كمان زي قرب الكاين لأنه مالتي حجي أو إنه راجع أمن صحوان يرنا مالتي دحين حدش يزهن كهدوم وري نورون يرنا مالتي حجي دحرة كنت عم ساعة من زجبرت حدا خمسة لازم أسألكم وهو سمعوا وسي بفلاي حجي دحر قرب نتاعي قبل جميرو عدا زنا إسرائيل سدنت كوي بالجميرو ماتي مناتو أب كندا درجة مبزحتي وقتها صراحة مقبي لن مقبي قرب الخانم أب كندا أب منش ممكن أب إسرائيل كن أب مبزحتي إسراحات الصراحة درجة مقبل له حجي مبزحتي جزء you don't really worry بزعبة مقبي كلام لا أجنا أنا مقبي سكي ما خير قلتنا أب كندا كن فليت بري حجي نسخة مسيخة كم زخة ونالو نحط ولا لا خانقة والشارات رايح ولا كذا ولا حنت خالق ولا كذا نسخة مسيخة حاجة صغير نجاريلن نسخة كم تمجمرتها كاب إيرترا كابتي أسكالا كاب داس كاب راكوبا كاب جلملة كاب أقدو كاب هدمو مسينا نبت مربع أثينا نبت أشحاز لهم مكاين أثينا قانقوم باهلهم جلملهم كلهم للسلخة بابكاشا تداربا جلملة نبنا زين فوتو زنبرنا قانقاتات زين فوتو زنبرنا 10 ساعات مسرع 10 ساعات مسرع أوفر تايم دو ماكينة دو مونيت دو باس دو جلملة دو تشرح دو إذا كل استلامنا كم زخات كانت انتايز بهالزربالهم استقعد كان توقع عسكاسي حالي كان مجمارسي أي تعرفني بالمرحوي ملزدي أتين مرحوي بحال تواسعكم وهم سمعنا سلازي زغير كان تخلك حدش مهانك أي ترسع بزي قدس كندي جنزف إسكام مسيحة بزي قدس إنت عن فترة إسكا حدش مهانك رجع اختبل بقى خم قال عاجة كان بصح حسبها ولم يلرن تمكرو سب تمكرو بكاي التصبو تمكرو زلوا بجنزبو بتمرتو زعبه نسخ بكايو التبدو صبو تعابيا زعبه نايدو تمكرو بكايو التي قداميتي بإسرائيل دمسب always calm yourself نفسها أتحد عبد الكاميرا أي تبالي سنة كده
أنا سبيكين كما هم مساهم مسيم جمرة المساهم كنين وحدات جنزب نيراني بقى برع يزبلوا نيران زيهم زعدنا وحش جبروا وال لا أبزود لهم هذا هذا تاعهم فوتصهم كم زندهم إنا نابنا قربي سنة عقوم نيرك على أي أبز فوتون زي فوتون بوليتيك أدي كم زوكا يجيرو شو حاب برازري خاطر دا كان حقي نابزهم the highest political نايزربا بس إخاين مارتي حقيو فوتون زي فوتون أبزينا سلسمة حنتي نايزينا ميديا حدا نيوتيوب كربي حلو الزوجة تزارب زربا أمس إيه بس سواتي حمم نيرة مات عندك أبزيك كتنقل كلالنات يس حجي سلزي أبزع عد مس مصاحة جد كومود بحال نكريلا مقبلو بصراحة ما في حديو ناس كسرها بقى حس كاريخا ويكالنا بعلها خلنا هاتفا إذا حجي تبيزي نجارات تجركم دول حجي سمسيلو بقى أنا متى كم زي قبلوا يجنا غير كان الصراحة كيورس قلنا كندا 200 سنة عمل زجبر هاجري وأنا نسخة حجي مسينا سلام متى تاكس قبر من الناس يخفلوا تراجع أو حبي تراجع أو سرالين تراجع كومود بحال نكريلا سو كسر كات مهارها don't worry سو سلزي رجع نحرلك كاب سبعة تمكرات وسط خليها النحر صار الكالو النحر استنا عكايو النحر قال زيادة زعابيت زري أماتي بس لازم أسب كل نجار بقط في زريلو ورعات بقط كم بحال الله كندا everything is slow calm الكات خدماتي بس راح يسكا بورات كمات حجيب تقدامي تقبر زلو زبلان تاني كم أكره مثل سؤال كان بكندا بقى you know what حجة حدش سبي حدش هو تخمهار فاينانس كاب من خمهار بزعب بنك كم من خمهار بزعب تعابيع ولا كم من خمهار بزعب بحالنا يزعد خم من خمهار كله خاب حرس ويا تخونها نالبات سبونسر غير زمس أكسب كل نجار يفلت مالت أكونه كل نجار يفلت مالت أكونه التعز فلتا كنجار كايب تعتد لك توزدا تعزيت لك خات وحفا أوكي سلزي أبز عدقن كاب كله نتزمس أكسب أمسيها كم زنديها كلاب على نسخة كم زيها تلو خلها it hurts sometimes بفلح حاو هاديو وده حابو هاديو زخون نجار جنزل كي كفل كانت حجات رايدي خوي زينة حجات رايدي حرمسيها it really hurts يقبرين نتزمس أكسب شعوب كوبريت نخي يقبر يا أبي كاي بس هذا زخون حبيت أنا خيبك أخي حق زكاي يا أبي كاي أوكي سو سلازي بسرعة زمزل سب قدامه كن قبر زق بعنا انتاي بسرعة زلهم حوات قرب رجع مبال حدش مهانك أوكي كلاي أبسرعة كلها قوالة تحس انتاي قبر الكاي قوالة تحس أبسرعة كلها جينا أبينا عدها تنطب قام قاريها بهالديها قال خايف لا تكاس ستوب زي قال ما حاس قال بيقرفوا I know too much 10 عامات فيهم من نوبل وزي تخوننا أنا كم أكله I disagree with that matter I سام عليه مساء كان أنا أقدم مساء نفسها فلت أبي عدها تقمت بهالنا إذا عد فلت قام قانا إذا عد ولا كو perfect تونجن أبي تعرف بانكوفر ده هتنبر كالجاري ده هتنبر تورونتو ده هتنبر أو وينيبيغ ده هتنبر كتمهاري ده هتدلي كسرح ده هتدلي انت هتقبر تدلي بزنس هتوصل تدلي قدم مسيحة تراجعك حرف على لكم بزيك العلامات بس يوم أكلت ورحو كمرعو خيري لبي الماتي like غير اللي يقولك أكلت ورحي زلكم لهم أكلت ورحي كمرعو قدنة تبقى خيري له مسئلو ورقة كابيوغاندا فيك ورقة تصريحه أدي أبحكمنا لا رجل من الجليل ورقة همسي مسيو كابسر على كل اللي تعرفه بفيسبوك وغيره إن نحريه أبلوماتي أزي I think تورونتو رجل زنبر sorry okay تورونتو رجل زنبر سبي اوكي تورونتو جلز نبر سبي هجي تورونتو زنبر سبي عركيز على لني اوكي مسيو نكندا مسي اب كتوحو نديو فيك ورقه تسريحو اب يوغندا حميما يلاليو نترافل دوكمنت اب كندا شدشو حاجه بركه ترافل دوكمنت اتحدثنا انا مغشا ورقه سو اسو ግን ኢመርጀንሲ ተለካን ተحدث تقلخا ኢመርጀንሲ ወረቀት حدثيزم هجي قطعه من زعرك انتي مليو كم ريفرنس ማለት كተ ريفرنس نحر نعخا زرا وصلك زفطخا سبات كندولو مينالو كተ سبات ريفرنس مليو نزعرك اوكي صقم لنا انا عايك حق زكايرو مالتي تورونتو زنبر عندن دحريو دوله ملكا دبلو نصبحيتو ايدولو لي دحر سمنو شعوت عرك يلو اسمعيلو اي تدولو لي انت دولو ملي بعليك نغير كايلو تود مارات هاوي خمرعو دن كتورحي حليفه سالسي تورحي حليفه شعونا زعرك دويلو انت دولو ملكا كاي تقبلهم انا قريفه كاز عدي غيش ايدلك قلدلي كنت غيرو ابز عدي كالي غار رخيبو تحاسيب يتاوال بنو زنبر قديفوا حسب اب حموش ورحس كل توالد اوريدي قيروا مالتي از ترو ستوريز نغركم زلهم حجي كساب كندزم هو غايللني قانقا يفلط نسو قانقا زي تفلط قال بزرخيبو قانقا زول زفلط قال عخا وليدو
እንግሊሽ ፈልጥ ቆልዓ ወሊዱ ሰብኣይን ሰበይትን እንግሊሽ ቋንቋ ይብሎም ሕጂ ከም ማሕበረሰብ ከውድቐና ይዝኽእል እዚ ብፍላይ ዘይተመርዓኻ እንድሕር ኮንካ ሕሰብ መፂኻ ሓሰብ ዓቕሚ ኣለኒ ፊዚካሊ ሜንታሊ ፋይናንሻሊ እዚ ነገራት ባህል ናይ ዝዓድኸ ኤክስፐርትኹን ናይ ዝዓዲ ቋንቋ ፍልጥ ሞዮ ሕዝ ገለመለ ይኹን ድልድልካ ኣብኖ ሰይዳት መፂኻስ ቁርብ ካል ምግበር ነብስኻ ኣረጋግዕ ክተወርሒ ብፍላይ ቁርብ ገንዘብ ሒዝካ እንድሕር መፂኻ ዋላ 6 ወርሒ ዕረፍቲ ውሰድ ዕረፍቲ ክብል ከለኹ ደቂ ሰብዓራት ክኸውን ዘለኹ ኮፍ ኢልካ ኢነዋት እዚን 6 ወርሒ ክሓስብ የስከ ዘምፃኸውን ገንዘበይ ከመይ ገይረ መሓድረን እንታይ ክገብር ፋይናንስ ቤዚክ ትምህርቲ ፋይናንስ ክመሃር ካብ ኤክስ ኣብ ዜድ እንታይ ፋይናንስ መሰረታዊ ፋይናንስ ምክንያቱ መብዛሕትኡ መፅኡ ዓዲ ፋይናንስ ህልም እዩ ዝብል ማልያ ዘይብሎም ሰባት ኣሎ ዝፈልጦም 50 250 ዶላር ዩኤስ ዝኸሰሩ ስካም ዝኾኑ ብዘይ ምፍላጦም ዝኸሰሩ ካብ ስራሕ ዝመፁ ዝፈልጦም ሰባት ኣለዉ እዚ ኣብ ጭንቀት ክትወካ ይኽእል ማለት ስለዚ ምስ መፃኻ ቀዳማይ ድሕር ሓራር ዘይገበርካ ኮይንካ ቅድም ኣብይ ዓዲ ክነብር እንታይ ክገብር ዘለኒ ኢልካ ነብስኻ እንታይ ምርግጋእ ምሕታት ወይ ድማ ገዛእ ርእስኻ እንታይ ክትገብር ከም ዘለካ ቀዳምነት ምፍላጥ ማለት እዩ ኦኬ ሶ ገዛእ ርእስኻ ምስ ፈለጥካ እንታይ ክትገብር ከም ዘለካ ኣብይ ዓዲ ክትነብር ከም ዘለካ እዚ ኩሉ ነገራት ምስ ኣረጋገፅካ ድሕሪኡ ዩ ሃቭ ኖ ፕሮብለም ሽዑኡ ሓዳር ክትገብር ካብይ ዓዲኻ እንታይ ዓይነት ክትገብር ኢኻ ትደሊ ብዘየገድስ ከይድካ ሽዑ ትመርዖ ማለት እዩ ስለዚ እዚኣ ቀዳመይቲ ኣብኡ ከለኻ ንሓንቲ ጓል ብፌስቡክ ትፈልጣ ብቲክቶክ ትፈልጣ ወይ ብዋትኤቨር ሶሻል ሚድያ ትፈልጣ ቀዲምካ ፕሮሚስ ወደ ፕሮሚስ ኣይትቶ ቅድም ካናዳ ምፃእ ገዛእ ርእስኻ ራእያ ከመይ ኢኻ ትነብር ራእያ እንታይ ክትገብር ራእያ ኦኬ እንተዘይከይኑ ጥሪ ኢልካ መፂኻ እንድሕር ፕሮሚስ ኣይትኻ ኣላ ቋንቋ ደይትፈልጥ ኣብ እስራኤል ሪኢኹም ኣለኹም ሓደ ብቐረባ ዝዕለለኒ ዓርኪ ክነግረኩም ኦኬ ካብ እስራኤል ዝመፅእ ኢነዋት ኣዲኡን ኣቡን ኢብራይስጥ ይፈልጡ ነይሮም ደቁ የብሉሉ ነይሮም የትርጉሙሉ ነይሮም ኢብራይስጥ ኦኬ መብዛሕትኩም ትፈልጡ ትኾኑ ትኽእሉ ኢኹም ግን ደይፈልጡ ካ ነይሮም ማዋላይ ዝብሎም ኢብራይስጥ ኣይፈልጡን እዮም ወዱ የብሉሉ ነይሩ ሕጂ ወዱ ወደይ ቁርብ ፀይቂ ኢልዎ ኦኬ ገምጢሉ የረዳእና ኢሉ ነቲ መምህርሲ ገምጢሉ ንዓናሲ የረዳእና ነይሩ ትቆልዓስ ልዕለና ስማርት ኮይኑ ወድኻ ልዕለኻ ስማርት እንተር ኮይኑ ዩርዳን ወዲኻ ላ ጌም ኢዝ ኦቨር ስለዚ ደቅኻ ልዕለኻ ስማርት ክኾኑ የብሎምን you have to control them control ክብል ከለኹም ታስዮም ኣለካ ወይ ከተብሎም ኣለካ ንባል ኣይኮነን ንስኻ ልዕሊኦም ዋይዝ ሰብ ክኾን ኣለካ ለባም ኢንተሊጀንት ክኾን ኣለካ ኦፍ ኮርስ ብገለ ሓልፎካ ክኾኑ ይኽእሉ እዮም ግን በቲ ማጆሪቲ ነገራት ወይ ድማ በቲ ሜጀር ዝኾነ ስታፍ ግን ብኡ ልዕሊኦም ክትከውን ትኽእል ኣለካ ንሕር ሕቶ ደልዮም ሓሳብ ደልዮም ነገር ደልዮም ኣብ ናብ ጉግል ኣብ ናይ ዩቲዩብ ዝኣቱ ንስኻ ንዕመስከ ከምዚ ኣሎ ክትምልሰሎም እዚ ክትከውን ንሕር ከይኑ ግን ቀዲምካ እንታይ ክትገብር ኣለካ ገዛእ ርእስኻ ንክትፈልጥ ኣለካ ማለት እዩ ኦኬ ኣብዛ ተሰማምዑ ኣለኹም ስለዚ እዚኣ ምናልባት እቶም ሓዳር ክትገብሩ ሓሰብኩም ገለመለ ንኸብል ኢለኩም ግን እቲ ሪያሊቲ ግን ንሳ እያ ምክንያቱ ማልያ ዘይብሉ ሰብ ኣምፂዋ ወይ ኣቢልዋ ኣብ ብዙሕ ነገራት ስለ ትርኢ ማለት እዩ የስ ገንዘብ ሒዝካ መፂኻ ኣለኻ ዓቕሚ ሓዝ ብዘይገድስ ናብ ካናዳ ዝመፃኻ ዩ ኣር ጋሻ ዩ ኣር ሓድሽ ዩ ሃቭ ኖ ኣይድያ ካናዳ እንታይ እዩ ብዘይገድስ ቀዳሚት ዓመት ካልኦት ዓመት ደንግርግር ክትብል ኢኻ ተነፊዕኻ ኣብኡ ከለኻ ንእሽተይ ናይ ፋይናንስ ድዩ ተኽእልካ ንእሽተይ ነገር ናይ ኮምፒውተር ድዩ ተኽእልካ ንእሽተይ ነገር ናይ ቋንቋ ድዩ ንሕራ ፅኒዕኻ መፂኻ ቁርብ ቀልጢፍካ መፂኻ ኢንተግሬት ክትገብር ወይ ድማ መስ ማሕበረሰብ ክትሕወስ ትኽእል እንተዘይከይኑ ግን ኣዝኻ ህይወት ክትከብደካ ትኽእል እያ ኤጌን እዚ ብዛዕዲ ዘሎ ሰብ ሽዑ ምሁር ክትሰምዕን ኢኻ እዚ ብዛዕዲ ዘሎ ሰብ ከዓ ሓንሳቢ ነገርካ እንተዘይሰሚዕካ ኣይቀርበካን እዩ ምክንያቱ ሓቁ ናቱ ስትረስ ከዓ ኣለዎ እሱ ማለት እዩ ስለዚ እዚ ሓደገኛ እዩ ማለት እዩ ምስራል ትመፅእ ሰባት ፕሊስ ብዝተኻለኩም ቀዳማይ ናይ ደቅኹም ካልኣይ ድሕሪ ናይ ደቅኻ ታሽሙኻ ምባል ምፍላጥ ብዝተኻለካ ናይ ገዛእ ርእስኻ ሲንግል ድሕር ኮንካ ከዓ ወል ካናዳ ከይደ ቅድም ኣብ ከምዚ ዓዲ ክነብር ካናዳ ከይደ ኣብዚ ዓዲ ክነብር ብዛዕባ እዚ ሞያ ከፅኒዐ ቋንቋ ክንዲዚ ከፅኒዐ ፕላን ሃለውካ ኣትሊስት 5 years ጌም ናይ 5 ዓመት ጌም እበነኒ ኣብ 2 ዓመት መፂኻ 10 ኣይኖ ይርዳእኒ 14 ዓመት ሓዳር ከይገበርካ ወይ ምስ ጓልካ ይረኽብካ ነርካ ሕጂ ምስ ኢልካ you need everything ኣብ ሓደ መዓልቲ but this is not good ካሴካ እምበር ኣይጠቕመካን እዩ ዋይ ዳሃሴና ማእከል እንተልካኒ ብምክንያቱ ኣብዚ ዓዲ ዘሎ ቆልዑት ከም ናትና ኣይኮኑ ከም ናይ ዓድና ኣይኮኑ ከም ድላይካ ስኻ ገርካ ትዕብዮም ቤት ትምህርቲ ኣሎ ናብራ ከብደካ እዩ ካልእ ነገር ስለ ዝከብደካ ማለት እዩ ስለዚ ገዛእ ርእስኻ መፂኻ ርኢኻ ፈሊጥካ ከይድካ ክትምርዖ ከለኻ እታ ዝበለፅ ማለት ኣብዛ ተሰማምዑ ሰባት ከንገብሩኒ ኣብ ክንዲ ኣብ እስራኤል ከለኻ ገና ፕሮሚስ ኣይትኻ ትምርዖ ኣብዚ ዓዲ መፂኻ ሓደ ዓመት ተረጋጊእኻ ክትምርዖ እቲ ዝሓሸ this is my opinion by the way I could be wrong ጌጋ ክኾን ይኽእል ግን ንዓይ ካብቶም ተመክሮይ ዝረኣኹ ኣብዚ 10 ዓመት ቀሪበ ኣለኹ ካናዳ ዝረኣኹዋ እታ ዝዓበየት ማለት እዩ ኦኬ ስለዚ
ما كلهم اللي حاجة كانت لكم ولا أي جور كون حتى عملت نتيرة خير تبع أنا ونقول دحريو I have to stop نقول جزيات مالتي so سلزي plan A plan B plan C خنقبر كلنا plan A انتايو قديمك قلعة زي ممسا وي قديمك دي مولاد وي دي مرعى مالتي قديمك جزاء رسها بغت أجرات تدل دحريو سوي تمس دحريو مس سوي تخاها بستغل ليش نقدر تراجع قام قال ونيش نقدر تفلت كالي ترف شو حرنا حرسريحة دحريو عمت ملو مسعرفت maternity leave توسد يبزح ساعات لو مسيلهم يبرعوا يولدوا ماتوا وانت يصقم الله شو رح نتسريحه عد تفلت شو رح تمار تمايرا تسرح الله ስለዚህ ክታ አድቫንቴጅ አለዋ ድሕሪኡ ከዓ ምስ ሓረሰት ዓመት ሙሉእ ማተርኒቲ 55% ናይ ኢንካም ናታ ወይ ድማ ናቲ ትእትዎ ነበረት ዓመት $300 ድሕሪ ወርሓዊ ትእቱ ነይራ እናሰርሐት ከላ ደን $1,600 $1,700 ወይ ድማ 55 ሚእታዊት ናይቲ ገንዘብ ክትቅበል ትኽእል እያ ማለት እዩ Okay, so ስለዚህ this is very very important ማለት እዩ so ድሕሪኡ ፕላን ኤ እንታይ ገዛእ ርስኻ ምርጋፅ ፕላን ቢ እንታይ እዩ በዓልቲ ቤትካ ምምፃእ ወይ like ፕላን ኤ ብገዛእ ርስኻ ምርጋፅ ክብል ከለኹ ወይ ቋንቋ ድዩ ወይ ሞያ ድዩ ወይ ገለ of course ኩሉ ሓደ ወርሒ ኮንካ ክትውድኦ ግን at least you have to have a plan ከምዚ ክገብር እየ እንተዘይኮይኑ ቆልዓ ተወልዶ ብርስ ቆልዓ ድዩ ክንደይ ምንታይ ቆልዑት ሓበሻ ኣብዚ ዓዲ እስኪ ሓቂ ንገሩኒ እስኪ ሕጂ ማለት ሓቂ እየ ክዛረበኩም I don't want to ከምዚ ሃይድ ገይረ ክገይድ ኣይደለኹም so ክንምንታይ ቆልዑት ኦቲዝም ማልያ ዘይብሉ ሕማማት የብሉሎም ما عليها زي بقولهم قلعت وعيات خونون قال ملا قال ما عليها زي بقول حمامات يفتر له انت يصير زخون زي وال نحن لم يسوي دي سؤال دكتور يوهانس فرديناند درادز بهالسباي أنا دكتور رأيكم زي مصحف بصحافة سباي بزعبة مبقى عنا عمرو تبل الزياب بالاسم مصحف يعني بزح رايت عنا عمرو استمهار كلها ويد ما زرقب كلها قلعت أبز عدي بزعبة أوتيزم يزارديو بزعبة كاليت سجمات زلوهم نريكريسيو ديبريشن زي anxiety زي stress ما لازم لو كنت زهول زم زلوا تقن تقامو كابدن كابون ساجر زلنا طوال عمر طوال عاكم مخن يسرزول زلوا يكون أدي stress كلا وي depression كلا قرآن هذا نساء وي أبصعد خلا وي نحرار زخون سمم عن تزيلو وي كبدتنا نابرات الواخينو دن تزبلت أنجر كتكون كلاماتي ስለዚህ ኮሙይ ማለት እዩ ሶ ኣብ ክንዲ ወሊድና ፅባሕ ንጎኑ ጣዓስ ኣብ ክንዲ ቆልዑት ወሊድና ከምዚ ዝኸውን ንብል ኣቐዲምና ክንሓስብ ንምድላው ማለት እዩ ዋት ኢፍ ቶም ዝወለድና ገለ ምለ ኖ ፕሮብለም ዝወለድካ ቆልዓ ሓዳርካ ዝገበርካ ኖ ፕሮብለም ፀገም ባህል ብን ሕጂ ኮፍ ኢልካ ኣብ ገዛ ኣብ ስቶክ ኣብ ገለ መለ ደይኮንካ ኢንቨስት ገብር ዘለካ ኣብ ደቅኻ ቀዳማይ ደቅኻ ናይ ደቅኻ ዕድመ ሊሚትድ ኣለዎ ንኣብነት ወዲ 2 ዓመት ቆልዓ እንተለካ ኮይኑ ድሕሪ 10 ዓመት ዝቆልዓ ናትካ ዳሴት ሚትኻ ኣብ ሓይሊ ናትካ ኣይክልዎን ማለት ስለዚ ቀዳሞት ዓመት ክሳብ 6 ዓመት ዘሎ ቆልዓ ህፃንሲ በቲ ክኸደሉ ዘለዎ መገዲ ሞ ምርሓዮ ወይ ድማ መሃሮ ካብ ዋይ ክወፅእ ንብል ምሽሰሎም ከምዚ ብፅሑፍ ኣሎ ሶ ድሕሪ ነዚ ቆልዓ በቲ ንደልዮ መገዲ ኩሉ ነገራት መፅሓፍቲ ከንብብ ድዩ ባይብል ድዩ ወይ ቁርኣን ድዩ ዋትኤቨር ንሕና ንኣምነሉ ከንብብ ንድሕር ጌርና ዲና ፕሪንስፕላት መትከላት ናይ ህይወት ፕሪንስፕል ናይ ማሕበረሰብ እንታይ ማለት እዩ ኮሚኒቲ እንታይ ማለት እዩ ሃገር እንታይ ማለት እዩ እቲ መሰረታዊ ነገራት እዚ ክንገብር ንድሕር ኮይና ግን ንሕና ክህልወና ክእል ኣለዎ ራይት ሶ ስለዚ እቲ መሰረታዊ ነገራት እንድሕር ምሂርናዮ እንደን እቲ ቆልዓ ብግቡእ ክዓቢ ይኽእል ማለት እዩ ነቲ ዝደለና ነገር ኣቺቭ ክገብሮ ክእል ተዘይኮይኑ ግን ኦፍኮርስ ትምህርቲ እንታይ ምህሮ ንፈልጦም ኢና ኣብ ኣሜሪካ ኣብ ካናዳ ትምህርቲ እንታይ መሃር ቆልዑት ንፈልጦም ኢና ስለዚ ኣዝዩ ኣገዳሲ ኣዝዩ very very important እዩ ንገዛ ርእስና ኮይና ንካልኦት ሰባት ንኮን ማለት እዩ ኦኬ ሶ ስለዚ እዚ በልኩም ስለዝኾነ ሕጂ እቲኦም ናይ ካናዳ ከምዚኦም እቲኦም ናይ ኣሜሪካ ከምዚኦም እቲኦም ናይ ኣውሮጳ ከምዚኦም ደይኮንና ክንብል ዘለና ክንራዳዳ ኢለ ዝኩሉ ዝገልፁ ዘለኹም እንድሕር ተራዳዲና ስነ ልቦናካ ንሕፍልጥ የነ ክርዳእካ ፀገም ንባህል ይብል ሕጂ ኣነ መብዛሕትኡ ናይ እስራኤል ሰብ ፀገም የብለየን ምሳይ ወላ ሓንቲ مصيرنا نرادا إنا منات نمتى I know سنة البون بخمية كم نمسو بخمية كم نحلفو أبز عادنا وحش جبر سب so hard تكرارا دومات سلازي وعياته ويكم زيم yes كلهم خلي جن تسمسوا بايتا دحرا بايتا كبلهم خلي سلازي تيوم بزمس أنا خا وال كلنا بوين حلفنا حجي حدا سب
መጽኡ ማኪና ስለዘየበለ ወይ ሓደጋ ስለዘጋጠመ ከም ሕማቅ ነገር ጌርካ ትሪኦ ከዓ ፅቡቅ ኣይኮነን so you know what I know sometimes ከም መንእሰይ ኮይኑ ከም ገለ ክንደይ ክሰምዓካ እውን ክእል ግን ካይተሓለልና እቲ ዘሎ ተመክሮ ክነካፍሎም ክንክእል ኣለና ማለት እዩ at the end of the day እንታይ ዝበሃል ዘረባ ኣሎ ተመሪሱ እቲ ጉድኣት ናባና ከም ማሕበረሰብ ስለ ዝኾነ ማለት እዩ ኣለና ዶ ሓሳብ are we doing good guys ከመይ ኣለና ፅቡቅ ኣለና ፅቡቅ ኣለና ፅቡቅ ወንስከ ቲክቶክ ኣለሁም ዶ Yes, تام صحاب أبي رغبات بلو أب فيسبوك مو تكست جبرلي وإنه أب إنستغرام أب I don't know أب سوشيال ميديا أبي خد صحفل زلهم أب تريو زلهم بليز أشوف قبل ماتي أوكي تم أب تيك توك زلهم زخلوا زاروا بزلنا أب يوتيوب أب فيسبوك لايف سر زلوا أو نسعان سر زل أتيهم أو تريوون إلا بكم بحفل شغال نخلص بشر قبل ماتي بس لازم سو تزعبي نجر سالساي تبوليتيكالي أطعم متاخا بزي قدس أب كنا مسيخا ቀዳምነትካ ክውሕጠካ ብዙሕ ነገራት ስለዚ ኣቀዲንካ ካብኡ ምስራሕ ይሓይሽ ማለት ኣብዚ መፅኢኻ ስኻ ከምዚኻ መፃወቲ ናይ ካልኦት ሰባት ናይ ውሕዳት ሰባት ክትከውን ኣገዳስነት የብሉን ማለት እዩ ስለዚ መፅኢኻ ብዘይገድስ ፈላላይነትካ ከመይ ገይረ ኮሚኒቲ ቢልድ ገብር ከመይ ገይረ ኣብቲ ዘሰማምዓን ነገራት ምስ ደቂ ሃገረይ ምስ ደቂ ዜጋይ ምስ ኣሕዋተይ ተሰማሚዐ ማሕበረሰብ ምክንያቱ ንሓደ ቆልዓ ንክትዕብሲ it takes a village ይብሉ ፃዓዱ ንሓደ ቆልዓ ክትዕብሲ ዓዱ ሙሉ ይዘድልየካ ቆልዓ በይንኻ ይትዕብየን ኢኻ ወላ ንፍዑ ኸይንካ ወላ ገንዘብ ኣለካ ኣይትዕብየን ኢኻ ካሓቡኻ መታዓቢትኻ ደቂ ሃገርካ ደቂ ዜጋኻ ቋንቋኻ ዝዛረቡ ባህልኻ ዝፈልጡ እንተልዮም ኮይኖም ኣብ ቤተክርስትያን ትወስዶ ሰንበት ቤተክርስትያን ገለ ንእሽተይ መሃር ኣብ ኮሚኒቲ ትወስዶ ኣብ ኮሚኒቲ ንእሽተይ መሃር ኣብ ገለ በዓላት ትወስዶ ኣብ ገለ ይመሃር ማለት እዩ ስለዚ በዚ መገዲ ካብቲ ንስኻ ትምህሮን ላዕሊ ካብቶም ካልኦት ቆልዑት ዝመሃሮ ይበዝሕ ማለት እዩ በዚ መገድኻ ብዙሓት ነገራት ክመሃር ማለት ነው ስለዚ ታዓንዲ መልእክተይ እዚኦም ስራል ዝነበርኩም ማለት ምናልባት ኣብ ስራል ዝነበርኩም ኢነዋት ማእከለ ቅድሚ ምምፃና ክንገብሮ ዘለና ኮርስ ሓንቲ ክላስ ኣዳልወና ወይ ሓንቲ ዙም ግበረልና ትብሉ ሰባት ንክርከንኩም ፕሊዝ ቴክስት ግበሩለይ ዙም የድልየና ይንሕትብለኩም ኣብዚኣ ግበሩለይ እቶም ስራል ትመፁ ዘለኹም ጥራይ ብሕጂ ትመፁ ዘለኹም ወይ ድማ ዝመፃኹም ጥራይ ንዓኹም ሓንቲ ሰዓት ፈልየ ግዜ ዝረኸብ ኩላ ሓንቲ ሰዓት ዙም ክገብረልኩም ፀገም ድባሃል የብለ ዙም ገይረ ቅድሚ ካናዳ ምምፃእ ኤኒቲንግ ንካናዳ መፅኹም ክትሓትዎ ትኽእሉ like نقوله من السويك اللي فرشور جن زبزح ميتاعك فاينانس نحجري ونت نابرالي ونتي مزحتي تحته بيزك سيلز خون سيلز غن I think almost جات عصر عمد جرس زلوا بعدين خد سل أنت مكرو كحبكم يخلماتين ولا وني حجري نكال نجارات المزخرف تلون كالوت كيلا تاب كابي بزح سيلز فلت كم صاركم يخلماتين بس لذي أبصر على زلهم سبات اندحر ينوات ماكله كلايت حنت زوم بيننا لايف زوم جبرنا نحسبهم نبينهم حنت زوم جرنا ቅድሚ ምምፃእኩም ንካናዳ ከተማልእዎ ዘለኩም ነገራት ክትፅበይዎ ዘለኩም ኩነት ኣእምሮኹም ክነገረኩም ይኽእል እየ ማለት እዩ ምናልባት ሕጂ ንዛረቦ ዘለና ጀነራል እዩ ኣብ ኣውሮጳ ዘሎ ክኸውን ይኽእል ኣብ ካናዳ ዘሎ ኣብ ኣፍሪቃ ዘሎ ሶሪ ኣብ ኣውሮጳ ዘሎ ኩል ነገር ክኸውን ይኽእል ማለት እዩ ስለዚ ተቐዳመይቲ ምርግጋእ ኩነት ኣእምሮና ክንገብር ኣለና መፂና ኣብ ካናዳ ሓንሳብ ካናዳ ኸድካ በጥ ይብል ነይሩ ሓደ ዓርከይ ካናዳ መፂኻ ሓንሳብ ተረጋጋዕ ኮፍ ኢልካ ሓሰብ እንታይ ክገብር ኢነዋት በቃ ኢነው 10 ዓመት ሰሪሐ 10 ዓመት ሰሪሐ ሕጂ መፅኻ ኣብ ሶሙንካ ስራሕ ልካ ዳምዳም ኣይትበል اللي حرقوا والله هاي حسب تراجع يعرف حسب واو what did I do انت خبر خير انت غيره انت قوليني انت كسر لك حساب محساب ازيو اقداسيو بحريون عمس حسبك كاوش عتبقيسك انت تقبر تقل مسيلك and then بزح فيتشر وين ما مسعي زلو نغرات نتقبر كحجزك يخلي مالتي اوكي سو سلازي اتيوم ناي تاشمو ناي ابسرال زلنا حنتي لايف فيديو وين ما حنت زوم سيشن نحن ساعات قبرنا نحتولو هنكم بليز أكومنت صحفوا لي ويما أب زي فيديو شير قركم ويتاقبوا أب فيسبوك دي أبغى لما أقول حنت زوم دلنا لأنكم تاقبوا لي I will do that for you مارت زوم كنقبرنا بيننا 5 لنا 100 لنا 300 لنا هنا نتزاربنا خنبلنا مالتي أوكي سو سلازي دحر موت أبوخاس جدا خاي بلو بوتاتنا خمسة لهلو سلازي بعنا نحر ديت داميسنا بعنا كلها خينا تعرفها بقى بوليتيكا طلع خينا بقى هذا سوا 9 قريبنا بحنت زرباي نزارب ما عليها زي بيقولوا محبراو ميديا محربراو هو لنا نقنا لنا ناي كوميونيتي لنا ناي بتكسيان لنا ما عليها زي بيقولوا نزاربوا لنا ارستات هلو ماتي ما عليها زي بيقولوا زي كنا زغلو قريبنا ناتي حنت بوليتيكا كنفتحان دي فلتنا خنزارب كن صبو ايكون
ስለዚህ እንድሕር capable كنا بكل ነገራትና بكل መርያትና ብቕዓትና ብትምህርትና physically mentally financially በዚ ኩሉ ነገር ድልዱላት እንድሕር ከና ግን everything no one can stop us ማለት ወላ ሓደ ሰብ ቅድመና ደው ዝብል ነገር የለዋት and then ንሕና ከዓ ካብ መፃናኻ ብዙሕ ነገር ድርኢና ኢና ምስላል ዝመፅኹም ብዙሕ ጅግንነት ክትወለ ትኽእል ማዕለያ ዘይብሉ ዘፍርሕን ዘሰንብድን መገዲ ተሓሊፉ መፅኡ ማለት እዩ ኣብ ካናዳ መፅኻ ትፈርሓሉ ነገር የለን ጥራይ እንታይ ካልም ጌርካ ቆልዓ ምዃንካ ሓድሽ ነገር ጌርካ ትርዳእ ማለት እዩ ሶ ምናልባት ኣነ ንድሕር ናይ ፋይናንስ ምክሮ ከለኒ ናይ ፋይናንስ ከረዳእካ ኣብ ናይ ቆልዓ ክትመፅእ ከላ ካባይ ምክሪ ትውሰድ ካልኣይቲ ካብ መን ምክሪ ትወስድ ኩሉ ሰብ ከይድካ ኣፍካ ምፍታሕ ፅቡቅ ኣይኮነን ኦኬ ኩሉ ሰብ ከምኡ ብለኒ ሎማዓንቲ ዓርከይ ነይሩ ሎማዓንቲ ንዕሊ ነርና ኣብ ኦፊስ ዝኾነ ሓደ ፕሮግራም ክጅምር ደልየልንሲ ንዓርከይ ነገርዚ ባ ነይበሉካ ይጅምር ኢልኒ ተዓርክኻሲ ከምኡ ለወዲ ከምስኻ ጅምሩ ዘለካ ኢልስ የብሉኒ እሞን ምንታይ ትሰምዑ ሓደ ሰብ ንሕር ዩቱብ ክትጅምር ዘለካ ንዩቱብ ዘለዎ ሰብ ከይድካ ዩቱብ ክትጅምር ዘለ እንታይ ተማኽረ ንበሎ ንዩቱብ ዘይብሉ ሰብ ንምንታይ ተማኽሮ ሓዳር ክትገብር ዘለካ ነቲ ፅቡቅ ሓዳር ገይሩ ዘሎ ሰብ ከይድካ ሄለስን ማእከል ሓዳር ጌርካ ኣለካ ክንዲ ዓመት ጌርካ ኣለካ ብሓዳር what do you advise me እንታይ ፅቡቅ ነገርን ሕማቅ ነገርን ትምህረኒ ትነግረኒ ፐርሰናላቲ ከም ነገርካ ፐርሰናላቲ ኣይክነግረካኒ ከምዚ ገይረ ሰበይተይ ከምዚ ኣይክብለካኒ ግን እቲ ናተይ ተመክሮ ግን ናይ 7 ዓመት ናይ 8 ዓመት ግን ኣብ ሓዳር ከምዚ ገይረ ቀዳማይ ቆልዓ ምስ ወልደ ከምዚ ገይረ ንዓመት ኣብ ቀዳማይ ቆልዓ ኣብ ኤልዳና ዝገበርክዎ ጌጋ ኣብ ሳሙኤል ዘይገበርክዎ ጌጋ ከሉ ክእል እዩ ሶ ማዕልያ ዘይብሉ ጌጋ ኣሎ ክነግረካ ክእል ብተመክሮይ ብግልፂ እዚ ግን ሸውሃት ናይ ምስማዕን ሸውሃት ናይ ክትመሃር ምድላይን ግን ናትካ ከገድሰኒ እዩ ከገድሶም እዩ ማለት እዩ እንተዘይከይኑ ግን ንስኻ ካብ ሓደ ዝተፋተታ ከይድካ ምክሪ ናይ ሓዳር ተሓትት ካብ ሓደ ኢንቨስትመንት ዘይገበር ብዛዕባ ኢንቨስትመንት ተሓትት ካብ ሓደ ዩቱብ ዘይከፈተ ብዛዕባ ዩቱብ ተሓትት እንድሕር ኮንካ ግን you're gonna get the wrong advice from the wrong people ስለዚ ካብቲ ናቱ ኣብዚ ዓዲ ኩሉ ሰብ 30 ዓመት ስለ ዝገበረ 30 ዓመት ይፈልጥ ማለት ኣይኮነን 30 ዓመት ንድሕር ገይሩ ዝፈልጦ ውሑድ ክኸውን ይኽእል እዩ ብዙሕ ክፈልጦ ክኸውን ይኽእል እዩ ኣነ 10 ዓመት ገይረ ማርያ ዘይብሉ ነገር ክፈልጥ ይኽእል እየ ውሑድ ክፈልጥ ይኽእል እየ ከከምቲ ናተይ ብቕዓትን ከከምቲ ናተይ እምበር ኣብዚ ዓዲ ነዊሕ ስለ ዝገበርኩ ባይ ዲፎልት ፍልጠት ዝወሃበኒ ነገር የለን ማለት እዩ ናተይ ሰርች ናተይ ፍልጠት ናተይ ጉያን ዘገርሰን ማለት እዩ ብዓብዩ ከዓ ቻት ጂፒቲ ኣለኩም ጉግል ኣለኩም ኤአይ ኣለኩም ዩቱብ ኣለኩም መፅሓፍቲ ኣለኩም ሶ ኣብዚ ኩሉ እዚ ክነብል ንኽእልና ማለት ሶ ትቐንዲ መልእኽተይ ንዓኹም እዩ ቢካዝ ንስኹም ኩላኹም ዓቕምን ክእለትን ሓይልን ስለ ዘለኩም ማለት እዩ ኦኬ ስለዚ ትምስትናዓቕ ትምንዓቕ ክንገድፎ ክንክእል ኣለና ማለት እዩ ነዚኦም ኣብዚ ዓዲ ዝመፁ ሓንቲ ገዛ ደይገዝኡ ኣብ ሓንቲ ገዛ ገዲኦም ሞርጎጅ ዘይከፈሉ ኖ that's none of your business you don't know እንታይ ትርጉም እንታይ ከም ዝሓለፉ እዚኦም ሰባት እዚኦም እንታይ ሕሊፎም በዓሎም ፈጥዎ ቅድሚ 30 ዓመት 20 ዓመት ኮሚኒቲ ዝበሃል ኣይነበረን ኮሚኒቲ ከምዚ ናይዚ ሕጂ ሶሻል ሚድያ ከም ድላዮም ዝራኸቡ ጓሎም ወዶም ኣይነበሮምን ብዙሕ ሽግራት ዝሓለፉ ኣለዉ ማርያ ዘይብሎም ኣርኣያ ዝኾኑ ቦታትና ኣለዉ ማርያ ዘይብሎም ደቆም ብባህሎምን ብታሽሞም ዘመርዓውሉ ገለ ከዓ بخالي محبرسب استمر عوالو كل نجارات مات إذا كنت none of your business مات أتي خان عم جاج مقبر أقدر داسي كونه مات سلزي اليوم أبز عدينا وح زجبركم من زجبرنا جاج مقبر كانوا قارص خن كلا لنا توم بس لازم أخهم من زمت أنا عندما نجيم أبز عد زلوا أتاكنا مقبر كم زنديم كم زجبرنيم عايسمعونيم كم زلوا that's none of your business كذا ماي الساعات يوم تركم زلها كم حموش سوات حلفنا there is no one 10 سبات رخي بس 10 سبات كم يعني قلت في نجرم نزول سبيله كعلوكم يعني تخسعوكم بجمرت المسألة كندا نشتي عاد نواسكو شات بحالنا مثلا مبرأ كندا يعني نوات حجي مبرأ كندا طعمي تعدي نشي سيزونه كل سبب مسألة حجي كل سبب مسألة هو ما أكل خمر لخ حوران إيه المسيو سلام بلو قال ملك كل سبب سلام بتحدي ما حزب تحدي قال حزب تحدي كل حزب تحدي بير حزب تحدي قال نعلي قال يا مودا تحدي ودنيا كلهم بدهم بس تمار تمرت صبوي تمار and then I think ودخلني عمتين I think ود إسران كنت عمت قال لي خابي مثلا بدو عدي ود إسران كنت عمتين مثلا شو عندها بنيرك لا تمرت دا علمنا حليف إن أبي كنا نركول بنيره please لو ما عندنا تزنبر ما أكلت تروح بنيره ما بركو بنيره قص صباح بنيره ماتي سمونات من أنت تلكمني it's completely misunderstood جيجا حسابي نيرو ماتي كم إني برا ماتي سخونة يقبون نيرو تي نبزح عمتها أبصر 4 عمت أكشلي غير بزح عمتها قلت نيتنا 4 عمت ورقات حزيه فلتني لابتوب حزيه فلتني مصحف حزيه فلتني 4 عمت لايك اب قبد بلص الماتي نيره مالتي سرح طراي ران قبل نيره مس صاحنا بزعدي بزعبا سغاي طراي مر بزعبا نفسي بزعبا اموري يحسب سبب زي مركو كومبليتلي كم حدش كمار حديلك يخبدن نيره ابروسي ولفتاتنا يقعصو ولفيناي بوليتيكا بقى اكتيفيتس كوستون تايلو اسنان تايلا راديو ايرنان تايلا كم دان تايلا
imagine I'm not trying to شمخبر لكم كون أصلا قد ما عصرت عمل فلطانير كم أيلا الله صعج حنت لو وضعتم like the same thing جن نعين عهم جن كنمتح جبنار إيرنا اليوم whatever بلوهم إيرنا بلوهم whatever BBC بلوهم كلهم the same مثل there is nothing change ما عصرت عمد أنا ما عصرت 4 عمد زفوتهم the same thing قالوا ما عصرت 4 عمد imagine أنا جن قريب سر زبلكم هو تك أيره مالتي أنا I don't want to stuck at جورو I'm just telling you the truth حق إذا نقولكم زلوا okay so there is nothing can change حتى نقدر صغير نقدر كما يلهم الله نسوم كلهم كما يلهم الله تغيرت نقدر يلا BBC كما يلا BBC تقولني I don't know حد سمعي فرطني شد شعب شعات عاد تقدر SBS بانيرا شد شعات عاد قدر سمعي فرطني أصلنا كما يلا there is nothing change so ስለዚህ ንሶም ደይኮኑ ቅየር ዘለዎም ንስኻን ኣነ እና ክንቅየር ዘለና ናይ ኩዕሶ ቻነላት ኣርሰናል ብላ ነይረን ማንቸስተር ብላ ነይረን ኣይ ሪመምበር ኣረወነ ኔም ስማት ጥቅስ አይደለኝ ኩለን ከም ኣይለን ኣለዋ ስለዚህ there is nothing change ኩለን ዜነን ህባለዋ they are making money what about you ንስኻ ኣነ እንታይ ንገብር ኣለና this is I think a valid question ንኩላትና ክንሓታ ከም ዝግባአና ማለት እዩ ስለዚህ ኩላትና ብዝተኻኣለና ናብዚ ዓዲ ክንመፅእ ከለና ዝበልኮ ነገራት ከነብል ክንክእል ኣለና ማለት እዩ ሶ ብዓብይ ከዓ ከም በዓል ፍትሒ ሓኾተ ሚድያ ቴንክ ዩ ፍትሒ ሓወይ የስ ኢማታ በሮማ ትየ ከም ሮማንያ ደም ትብሉ ስላለዋን ኣብ ሮማ ከም ሮማውያን እምበር ኣብ ካናዳ መፂኻ ናብራ ናይ እስራኤል ክንነብር ንድሕር ትሓስብ ኣለኻ ኮንካ ወል good luck ولا حد ዝብለካ ነገር የለን ማለት ስለዚ ብዝኾነ እዚአን ነይረን ያለው ማዓንቲ ተስፋ ገብር ሜቢ ፓርት 2 ክንገብራ ላይና of course ብዙሕ ኮመንት ክመጽእ ብዙሕ ኔጌቲቭ ብዙሕ ፖዚቲቭ ክመጽእ ናይ ኩላኹም ሓደ ሓደ ኮመንት ክንብበ ፕሊዝ ሓደ ሓደ ኣብ ኮመንት ጻሕፉ by the way እዚኣ ከመን ቀንዲ ዝገበረትኒ ኣብ ርእሰ ዝነበረትኒ ኣጋጣሚ ኣብ ዝሓለፈት ግዜ ቪድዮ ብሰራሕኩላ ኣብ ገለ ዝሰራሕኩላ I think ብዛዕባ ናይ ኣብ እስራኤል ዝነበሩ ገለ ሓደ ሓውና ጽሕፈት ጽሕፍ ለማት ኣዘኻኺርኒ ብኸማ ተታቢዐ ኣብ ልበይ ዝነበረተ ገርያ ማለት እዩ so እዚ ሁሉ ተዛረብኮ ጠንቅታት ሳዕቤናት ብሙሉ መፍትሕታት ዝብልኮ ከመይ ረኺብኩሞ እንታይ ናትኩም ርእቶ ሓደ ባሓደ ስፍርለይ ሓደ ባሓደ ኣንቢበኻ ካልኣይቲ ቪድዮ ከዓ እንገብር ኢና መምሃር ክኾን ማለት ነው እቶም ኩላኹም ከዓ ነዚ ዝትካተሉ ዘምሳኹም ከዓ ቴንክ ዩ ሶ ማች ናብ ኩሉ ሰባት መታን ክበፅሕ ከዓ ሸር ግበርዎ ካልኦት ሰባት መታን ክፈልጥዎ ማለት እዩ ደጊመ ከዓ እቶም ኣብ እስራኤል ዘለኹም ናብ ካናዳ ክትመፁ ሓስቡ እንድሕር ሓንቲ ላይቭ ሓንቲ ዙም ቪድዮ ሓንቲ ዙም ትሬኒንግ እንድሕር ዘሊኹም I can give you for free ሓንቲ ሰዓት ሓደ መዓልቲ ቆፀራ ናይ ዙም ገይረ ዋትስኣፕ ክሬት ገብር ንኩላኹም ቁጥርኩሞ ኣብ ኣገረ ሓንቲ ትሬኒንግ ገብር ክእለ ማለት እዩ ሶ ናይ መወዳእታ ዝኾነ ሕቶ ንሕር ኣሎ ኮይኑ ሰብ ሓንቲ ወይ ክልተ ሕቶ ክንርኢ እሞ ካብኣ ተበጊስና ክንዓፅዋ ኢና እዚኣ ዙም እዚኣ ላይፍ and thank you very much ኩላኹም ምሳይ ስለዘለምስኹም ማለት እዩ ሶ ምናልባት ዝኾነ ሕቶ ዘለዎ ሰብ እንተሎ ኮይኑ ሓንቲ ሕቶ ናይ መወዳእታ ክካተተል እየ ማለት እዩ ክሰምዓ ክሪኣ እሞ ክምልሰልኩም እየ thank you ኣበይ ንረኽባ እዚኣ መፅሓፍ ዝበልኳ ከም ዝበልኩ ዓንቶ ቴክስት ግበርለይ and then ከብለልኩም እዩ ማለት እዩ ጽቡቕ ጻኒሕ ትዳ thank you ትዳ ረባ ለኻ actually ትዳ ረባ ትየበሪ ትዳ by the way ረሳዕኾን ኢብራይስ it's been 9 years ኢብራይስ ዛሬ ፍልጠንኒ ምናልባት ሕጂ ሓደ ግዜ ይርስዑ ባት ቋንቋ ይትርስዑ ቋንቋ ይጥፉ እንደቆም ይሁን ንዓኹም ቋንቋ ዘይምጥፋእ ቋንቋ እዚ ኣገዳሲ እዩ እንግሊሽ ምውሳኽ ግን ኣገዳሲ እዩ ኦኬ thank you so much كلهم شرط قبل زون حتى سلو سبالو so حتى نحر زي بالكم كينا أبجا خنود داينا حتى نتلكم كينا حتى نعمل ودات حتى خصم عدس مبلن نيرو otherwise جن سلامكم يبزح نوصلكم نبرو أبزل لكم ويتحمقون فعاتكم زحنا قرت قبل تقول سلزخونكم answer my question what did you ask أنت حاتت كي sunshine sorry I didn't see that حكي okay يقرب يمو كسلام زي بلونا no سلام زي بلك كسب يكون سلام قبلو قدنتي just okay thank you regards thank you so much تعمي مزجن okay thank you so much by the way قدين كجبرة سزلني بر سعال قررت تحيز خلوه نالبات دم صخم صبون حرزي مسيو أتحزو لي okay اوكي ካብ እስራኤል ካብ ገጠር ኤርትራ ዝዓበዩን ፋራታትን እስራኤል ዝመጹ ንካናዳን ጽሉላትን እዮም ፋራታት ንኻብ እስራኤል እዚያ ከበን ገጋዚያ እስራኤል ዝመጹ ዳርኖ ጽሉላት ደሓበ ወዲ ቶክን about
اوكي جايز سو سلازي ثانك يو فيري ماتش اي ثينك حتى لكم كم حتى لكم نحن ملسو صحفوا مو يعني امودات حدا بحدا اول تشمو قبر خفتني كملسو خفتني سلازي بتعمي مزجن كلهم توم حسابكم ريتهم ذهبكم سبات بتعمي ده مزجن and thank you so much okay so God bless you okay bye